እስካብ ሕጂ ዝሰማዕኹምኒ ብሩኻት ኢኹም፣ ዘይሰማዕኹምኒ ከዓ ብሩኻት ኢኹም። ምክንያቱ ብወንጌል ኣይኮንኩምን፣ ብስብከት ፓስተር ተባሪኽኩም፣ ብክርስቶስ ኢየሱስ ኢኹም። እቲ ትምህርቲ ግን ኣብ ጉዕዞ መገድና ክጠቕመና እዩ። ስለዚ ሎማዓንቲ ናብ ምጥርናፍ ክኸዴታ ድሓዝኩዋ፣ ኣብቲ ድመጽእ ግን ውፅኢት በረኸት ድብል ኢና ንርኢ። ሎማዓንቲ ግን እታ በረኸት ኣጸቢቕና ክንጥርንፋ ኢና። እስኪ ሕጂ እውን ትሕግዙኒ ኢኹም። ከምቲ ኩሉ ግዜ ኣብ ዝሓለፈ እንታይ ኢለኩም፣ ኣብ ሓድሽ ኪዳን ፐርፐዝ ገይሩ፣ መርገም ወይ በረኸት ኢሉ ኣቐሚጥዎ ደሎ፣ ብፍላይ ሮሜን ገላትያን ኢለኩም እየ እሞ፣ እስኪ ካብ ሮሜ ምዕራፍ 4 ደንብበለይ ሰብ፣ ከምኡ ከዓ ካብ ገላትያ ምዕራፍ 3፣ ሕጂ ኣብኣ ገለገለ ካብቲ ዝሓለፍናዮ እውን ወሳሲኸ ኣብኣ ሎማዓንቲ ክጥርንፋ ክእል እየ። እንታይ እዩ ማለት እዩ በረኸት? በረኸት እንታይ እዩ ንዝብል ሎሚ ክንሕዛ ኢና። እስኪ ገላትያ ምዕራፍ 3 ዝሓዘ ሰብ ክልተ ሰብ ትሒዙ ኣለኢኹም ወይ ብቕድሚት ደለኹም ሰሜ ወይ ማይክ ተሒዝካ ትሕግዙኒ ኢኹም ማለት እዩ። ወንጌል እናተሰባበኽካ እዩ። ኣጸቢቕኩም ስምዑኒ። እስኪ ምዕራፍ 4 መን ኣሎ ገላትያ ከድሓዘ? ኦኬ፣ ሮሜ ምዕራፍ 4 ካብ ፍቕዲ 1 ጀሚርካ፣ ወንጌላዊ ወይ ኣሬ ገላትያ ምዕራፍ 3 ኣብኡ ስለ ዘለና ማለት እዩ። ሮሜ ምዕራፍ 4 ካብ ፍቕዲ 1። ካብ ፍቕዲ 1 እቲ ሓሳብ ምእንቲ ክትሕዝዎ ደልየ እየ። በረኸት ድብል እዩ ንዛረብ ዘለና። ብሩኻት ኢና ኢልና ኢና። እቲ በረኸትና ግን ኣጸቢቕና ሎማዓንቲ ኣበይ እዩ፣ እንታይ እዩ እቲ ጭቡጥ ሓሳብ፣ ህበኩም ከደሊ እየ። ኦኬ። እምበኣርሲ ኣብርሃም ኣቦና ብስጋ እንታይ ረኺቡ ክንብል ኢና? ኣብርሃም ብግብሪ ጸዲቑ እንተ ዝኸውንሲ ገለ ዝምክሓሉ ምረኸበ ነይሩ፣ ኣብ ቅድሚ ኣምላኽ ግና ኣይኮነን። እቲ ጽሑፍ ከ እንታይ ይብል? ኣብርሃም ብኣምላኽ ኣመነ እሞ እዚ ንጽድቂ ኮይኑ ተቖጽረሉ። ነቲ ዝገብር ግና ዓስቡ ከም ዕዳ ኮይኑ እዩ እምበር ከም ጸጋ ኣይኮነን ዝቑጸረሉ። ነቲ በቲ ንሓጥእ ዘጽድቕ ዝኣምን እምበር ዘይገብር ግና እታ እምነቱ ንጽድቂ ትቑጸረሉ እያ። ዳዊት ከኣ ነቲ ኣምላኽ ብዘይ ግብሪ ጽድቂ ዝቖጽረሉ ሰብ ብፁዕ እዩ ከም ኣብቲ ካልእ ትርጉማት እንድሕር ርኢኹማ ብሩኽ እዩ። ብለስድ፣ ብለስድ፣ እታ ብፁዕ ትብል ብዙሕ ግዜ ናይ ግእዝ ቋንቋ ኣብ ትግርኛና ዝጥቀማ፣ ዋላ ማቴዎስ እውን ብዙሕ ግዜ ደጋጊሙ ጎይታ ኢየሱስ ክርስቶስ ዝዛረባ ምዕራፍ 5 ብሩኽ እዩ። እስከ ሓንሳብ ብሩኽ እዩ በሉ። ኣሎ ዶ ሰብ ጉባኤ? ደጊምኩም? ደጊምኩም? መን እዩ እቲ ብሩኽ? ወንጌላዊ ኣንብባ። ዳዊት ከኣ ነቲ ኣምላኽ ብዘይ ግብርስ ጽድቂ ዝቑጸረሉ ሰብ ብፁዕ ወይ ከኣ ብሩኽ እዩ ከም ዝበሎ፣ እቶም ዓመጾም እተሓድገሎም፣ ሓጢኣቶም እውን እተኸድነሎም ብፁዓን እዮም። ብሩኻት እዮም። ኣሜን። እስኹም ቀይርዎ። ከምኡ ስለ ዝኾነ እዩ። ወይ ናይ እንግሊዝኛ እንድሕር ኣሊኩም ከዓ፣ ትረኽብዎ ኢኹም፣ ወይ ኣብቲ ናይ ሂብሪ ወይ ግሪክ፣ ብለስድ፣ ብሩኻት እዮም። ኦኬ። ቀጽል። ቀጽልዎ። ኣምላኽ ሓጢኣቱ ዘይቆጽረሉ ሰብ ብፁዕ እዩ። እምበኣርከ ንኣብርሃም እታ እምነቱ ጽድቂ ኮይና ተቖጸረትሉ ንብል ኣለና እሞ፣ እዛ ብፅእና እዚኣ ንግዙራት ጥራይ ድያ ወይስ ንዘይግዙራት እውን? ከመይ ኢላ ኸ እያ እትቑጸረሉ? ብግዝረት ከሎ ድያ ወይስ ብዘይ ግዝረት? ብዘይ ግዝረት ከሎ እያ እምበር ብግዝረት ከሎስ ኣይኮነትን። እቶም ጽድቂ ምእንቲ ክቑጸረሎም ኢሎም ከይተገዝሩ ከለዉ ዝኣምኑ ኩሎም ኣቦኦም ምእንቲ ክኸውንሲ ንማሕተም እታ ብዘይ ግዝረት ከሎ ዝረኸባ ጽድቂ እምነት ናይ ግዝረት መፈለጥታ ተቐበለ። ኣቦ ግዝራት እውን ክኸውን ማለት ነታ ንኣብርሃም ኣቦና ብዘይ ግዝረት ከሎ ዝነበረቶ እምነት ኣሳእስራ ንዝኸዱ እምበር ካብ ግዝረት ንዘበሉ ጥራይ ኣይኮነን። እታ ንኣብርሃም ወይስ ንዘርኡ ወራስ ዓለም ምእንቲ ክኸውን እተዋህበቶ ተስፋ ብጽድቂ እምነት እያ እምበር ብሕጊ ኣይኮነትን እሞ፣ እቶም ካብ ሕጊ ዝኾኑ እንተ ዝወርሱስ እምነት ከንቱ ምኾነት፣ እታ ተስፋ እውን ምተጠልመት ነይራ። እቲ ሕግስ ቁጥዓ እዩ ዘምጽእ እሞ፣ ኣብቲ ሕጊ ዘይብሉ ግና ኣብኡ ምፍራስ እውን የልቦን። ስለዚ ካብ እምነት ኣብርሃም ዝኾነ ኩሉ ዘርኢ ኸኣ እዩ እምበር ካብ ሕጊ ንዝኾነ ጥራይ ኣይኮነን። እታ ተስፋ ክትጸንዕ ብጸጋ ምእንቲ ክኸውንሲ ብእምነት እዩ ዝኸውን። ኣብርሃም ከኣ ኣቦ ኩላትና እዩ። እስከ ኣሜን በሉ ሓንሳብ። ኣብዚ ዓበይቲ ደቐመጠ ነጥብታት ኣለዋ፣ ሓዝወን። ብዙሕ ግዜ መጽሓፍ ቅዱስ ሰብ ከምዚ ሕልፍ ስለ ድብሎ መሰረታዊ ነገር ግን ኣምጺኡ ኣሎ። ካብተን መሰረታዊ ነገር ቁሩብ ክበኩም እሞ ናብ ገላትያ ክኸድ እየ። እንታይ ኢልዎ ኣሎ? ስለ ጽድቂ ብርሃም መጀመርያ ይዛረብ፣ ወይ ድማ ደቂ ብርሃም ኢና ክንብል ከለና፣ ብክርስቶስ በረኸት ኣብርሃም ወሪስና ክንብል ከለና፣ በረኸት ኣብርሃም ብሓቂ ናባና መጺኡ ክብል ከሎ፣ ክርስቶስ ድገበሮ ኩሉ ሲ ውሉድ ኣብርሃም ክንበሃል፣ በረኸት ኣብርሃም ናባና ክመጽእ፣ እቲ እግዚኣብሔር ድደለዮ ነገር ኣባና ኮይኑ ክብል ከሎ፣ እዚ ብርሃም እዚ እቲ ብሩኽ ትበሃለ እንታይ እዩ ኢሉ ናይ መጀመርያ ክሓትት ከሎ እንታይ ኢሉ? ኣብርሃም በረኸቱ ጽድቂ እያ። እስከ ሓንሳብ ጽድቂ እያ በሉ። ኣታ እስኪ ደጊምኩም ኣለኹም ደምሳይ? ብስጋ እኳ ደኣ እንታይ ረኸበ ኢልዎ ኣሎ። ምክንያቱም ናይ ስጋ ነገር ኣብቲ ቀጻሊ ውፅኢት ድብል ንሪኦ ኢና። ካብቶም ሓደ ብስደት ደሕለፈ ሰብ ሓደ ብርሃም እዩ። ሕጂ ናብኡ ይኮን ከይከኣት ይደልየ። ስለዚ እዚ ብርሃም እዚ እምበኣር እታ በረኸቱ ጽድቂ እንድሕር ኮይና፣ እዛ ጽድቂ እዚኣሲ ብግብሪ ድዩ ረኺብዋ ወይስ ብእምነት እዩ ምስ በለ፣ ኖ ኢሉ ነታ መልሲ እንታይ ኢልዋ ኣሎ? ነታ ተስፋ ብምእማኑ ብእምነት እዩ ረኺብዋ ቅድሚ ምግባሩ። እስኪ ሓንሳብ ቅድሚ ምግባሩ እስኪ በሉ። እታ ግብሪ እንታይ እያ? ኣብ ታሕቲ ከቐምጣ ከሎ እታ ግብሪ እታ እግዚኣብሔር ድሃቦ ኪዳን እያ፣ እታ ናይ ግዝረት ኪዳን። ስለዚ ነታ ግብሪ ከምፃ ከሎ እሞ ኣብርሃም ቅድሚ ምግራዙ ድዩ ወይስ ድሕር ምግራዙ ኢሉ። ሕጂ ኸ እንታይ ኢሉ? ኖ ቅድሚ ምግራዙ። እስኪ ሓንሳብ ምሳይ ኖ ቅድሚ ምግራዙ በሉ። ስለዚ በረኸት ኣብርሃም ቅድሚ ግዝረት እያ። በረኸት ኣብርሃም ካብ ግብሪ ወፃኢ እያ። እታ ግብሪ እንታይ እያ? እታ ናይ ኪዳን ግዝረት እያ። ቅድሚ ሕጂ እውን ነጊረኩም ስለ ዝነበርኩ። ስለዚ እዚኣ ክረኽባ ከሎ እምበኣር እቶም ካልኦት ካባኻ ዝወፁ ኩሎም ረእይዎ ሕጂ ይገረዙ ድብል ናይ ኪዳን ሰባት ከ ብግዝረት ድዮም ድጸድቁ ኢሉ። ሕጂ ባይዘወይ ብጣዕሚ እዩ ድገርመኒ ሮሜ መጽሓፍ ሕቶን መልስን፣ ሕቶን መልስን ገይሩ ክምልስ ከሎ እምበኣር እቶም ደቂ ኣብርሃም ድበሃሉ እቶም ድግረዙ ዝነበሩ ናይ ኪዳን ሰባት ከ እቶም ውሉድ ኣብርሃም ድበሃሉ መን እዮም ምስ በለ፣ እቶም ድግረዙ ድዮም ወይስ እቶም ድኣምኑ ምስ በለ፣ እቶም ድኣምኑ ደኣ እምበር። ሰሚዕካዮ ዶ? እስኪ ሓንሳብ ረእይዎ እንታይ ድብል ዘሎ። ኣብ ብሉይ ኪዳን ኮይኖም ሲ እናተገረዙ ዘይኣምኑ ኣለዉ። ደገኦም ይግረዝ እዩ፣ ደገኦም ይኽንሸቡ እዮም፣ ደቆም ከም ደቂ ኣብርሃም ተባሂሎም እታ ግርዘት ይፍጽምዋ እዮም። ግን ድማ ናይ ኣቦኦም ናይ ኣብርሃም ተስፋ ኣሚኖም ከዓ እቲ ምግርዛት ኣብ ቦታኡ ከሎ ብእምነት ግን ናይ ኣብርሃም እምነት ዘለዎም ኣለዉ። ጎይታ ኢየሱስ ክርስቶስ ክዛረብ ከሎ ንስኹም ካብ ኣብ ኣቦኹም ካብ ሰይጣን ደኣ እምበር ደቂ ኣብርሃም ኣይኮንኩምን ምስ በሎም ትኽ ኢሉ ናብ ምንታይ ኢልዎም? እታ ናይ እምነት ሓይሊ ኣብኦም ከም ዘየላ እስኹምን ኣቦታትኩምን ቀተሉ ነብሲ ነበርኩም፣ ሕጂ ኸዓ ትቐትሉ ትደልዩ ኣለኹም። ምኽንያቱም እንታይ ኢልኩምኒ? እታ እምነት ስለ ዘይሓዝዋ ንኢየሱስ ክሕዝዋ ኣይክእሉን እዮም። ስለዚ እንታይ ኢልዎም? እቶም ኣብ ብሉይ ኪዳን ዘለዉ እውን እቶም ደቂ ኣብርሃም ድበሃሉ እቶም ናይ እምነት ሰባት ደኣ እምበር እቶም ድግረዙ ጥራይ ኣይኮኑን። እስኪ ሓንሳብ ምሳይ በሉ እዛ ቃል እዚኣ። እቶም ደቂ ኣብርሃም ድበሃሉ እስኪ በሉ። እቶም ከም ኣብርሃም ዝኣምኑ ደኣ እምበር እቶም ኩሎም ድግረዙ ኣይኮኑን። ኦኬ፣ ስለዚ እዚ ምስ በለ እምበኣር ኢሉ ኣብርሃም ቅድሚ ግርዘት ዝጸደቐ ናትና እውን ኣቦ ደይተገረዝና ንሕና ኣህዛብ ድማ ከይተገረዝና ብእምነት ምእንቲ ክንጸድቕ ኣቦ ኮይኑ ኣቐዲሙ እታ ተስፋ ተቐቢሉ ኣሎ። ስለዚ ረእይዎ፣ ኣብርሃም ቅድሚ ግርዘት ጸዲቑ፣ ኣብርሃም ንቶም ዝኣምኑ ጥራይ ደኣ እምበር ንቶም ድግረዙ ጥራይ ኣቦ ኣይነበረን። ኣብርሃም ኣቦ እቶም ድኣምኑ ብሉይ ኪዳንን ኣቦ እቶም ድኣምኑ ሓድሽ ኪዳንን ምእንቲ ክኸውን ንዓና እውን ኣህዛብ ብኣኻ ክባርኽ እየ ተባሂሉ ትንቢት ተዘሪብሉ። ስለዚ እምነት ሓይሊ ኣለዎ። እስኪ ሓንሳብ ምሳይ እምነት ሓይሊ ኣለዎ በሉ። ኣሜን ዶ ብሩኻት? እዚኣ እንድሕር ሒዝኩም እምበኣር፣ ዳዊት ብትንቢት እንታይ እዩ ድብል ደሎ? እቶም ካብ መዝሙረ ዳዊት ምዕራፍ 23 ተበጊሱ እዩ። ሮሜ ስለ ኣብርሃም በረኸትን ስለ ኣብርሃም ህይወት ካብ ኩሎም ክዛረብ ከሎ እንታይ ኢልዎ ደሎ ተኢልኩምኒ፣ ኣብርሃም እሲ ከመይ እዩ እታ በረኸት ረኺብዋ? ኣብርሃም እሲ እታ በረኸት ትገልጻ ደላ እንታይ እያ? ናይታ በረኸት ምንጭኸ እንታይ እዩ ክብል ከሎ፣ እታ ዝመጸትሉ ተስፋ። እስከ ሓንሳብ ምሳይ፣ እታ ዝመጸትሉ ተስፋ እስኪ በሉ። ንዓ ኣመነ፣ እምነቱ ድማ ጽድቂ ኮይና ተቖጸረትሉ። ስለዚ ክኣምና ከሎ ኣይተገረዘን ነይሩ። ስለዚ ክኣምና ከሎ ናይቶም ግሩዛት እውን ኣቦ ኣይነበረን። ስለዚ ክኣምና ከሎ ናይ ግብሪ ነገር ኣይነበሮን። ስለዚ ክኣምና ከሎ ነታ ቃል ኣቦ ብዙሓት ክበሃል ከሎ፣ ኣቦ ኣይሁድ ክበሃል ከሎ፣ ነታ ቃል ብምእማኑ፣ እታ ቃል ድማ እቲ ዘርኢ ክርስቶስ ኢልና ኣለና። እስከ ኣሜን ምሳይ በሉ። ስለዚ በዚ ኣብርሃም ብሩኽ እዩ። ኣብርሃም ብለስድ እዩ። እቶም ከምኡ ደኣምኑ ኣብ ብሉይ ኪዳንን ኣብ ሓድሽ ኪዳንን ኣቦ ክኸውን እዩ ንትበሃሉ ድማ ብእምነት ብሩኻት እዮም። ኣታ እስከ ኣሜን በሉ። ስለዚ እምበኣር ሮሜ ዝዛረብ ደሎ ናብ ሮሜ ክኸደ ሕጂ። እቲ ሮሜ እንድሕር ሒዝኩማ ናብ ገላትያ ክኸድ እሞ፣ ገላትያ ምዕራፍ 3 ኣብኡ ስለ ዝነበርና ፍቕዲ 7 ጀሚርካ ኣንብበለይ ቀልጢፍካ። ብስም የሱስ ከንብቦ እየ። እምበኣር ከ እቶም ካብ እምነት ዘበሉ ንሳቶም ደቂ ኣብርሃም ምዃኖም። እምበኣርሲ እቶም ካብ ምንታይ ዘበሉ? ካብ እምነት ዘበሉ። እስከ ሓንሳብ እባ ምሳይ በሉ እቱም ብሩኻት። ካብ መን ዘበሉ? ካብ መን ዘበሉ? ደቂ መን ክበሃሉ? ደቂ ኣብርሃም። ደቂ ኣብርሃም። ኦኬ። ምዃኖም ፍለጡ። እቲ ጽሑፍ እውን ኣምላኽ ነህዛብ ብእምነት ከም ዘጽድቖም ቅድም ርእዩ፣ ንኣብርሃም ኩሎም ኣህዛብ ብኣኻ ክባረኹ እዮም ኢሉ ኣቐዲሙ ኣበሰሮ። ኦኬ። እታ ጽሕፍቲ ሓንቲ እያ። ካብዚ ስምዑኒ። ኩሎም ኣህዛብ ብኣኻ ክባረኹ እዮም። ብዘርእኻ ክባረኹ እዮም። እስከ ሓንሳብ በረኸት እስኪ በሉ። ስለዚ እታ በረኸት ሮሜ ክዛረብ ከሎ ናብ ኣብርሃም፣ ኣብርሃም እቲ ብስጋ ዝረኸቦ ደይኮነ፣ እምነቱ ጽድቂ ኮይና ትቆጸረትሉ። እዛ እምነት እዚኣ ኸዓ ብእምነት ስለ ዝረኸባ፣ እዛ ጽድቂ እዚኣ ብምእማን እታ ተስፋ ስለ ዝረኸባ፣ ኣብርሃም ብሩኽ እዩ። ስለዚ እቶም ኣህዛብ ይኹኑ፣ እቶም ድመፁ ይኹኑ፣ ኩሎም ብእምነት ሓደ ነገር ይጽበዮም ኣሎ። ንሱ ኸዓ እንታይ እዩ? እስኪ በረኸት በሉ ሓንሳብ። ደጊምኩም ኣቱም ሰባት። ስለዛ ርእሰይ ሎማዓንቲ እንታይ እዩ በረኸት? ተባሪኽና ክትብል ከለኻስ እንታይ እዩ? በረኸት ኣብርሃም እንታይ እዩ? ድሓለፈ ነጊረኩም እየ። ከቢድ ከቢድ ቃላት እየ ነጊረኩም። ብዙሕ ሓሸው እየ ቤተ ክርስቲያን ትርእዮ፣ ብዙሕ ትረድኦ ሰብ ድመስል ዘይተረድኦ ትርእዮ፣ ብብዙሕ ነገራት ትርእዮ። ወንጌል ኣቕሊሉ ድረአየ ናይ ብዙሕ ነገራት ምንጪ ትርእዮ። መሰረታዊ ናይ እግዚኣብሔር ሓሳብ ዘይምርዳእ እዩ። መሰረታዊ ናይ ክርስቶስ ህይወት ዘይምርዳእ እዩ። እሱ ከዓ ብዙሕ ሓሸው እየ ዝፈጥረልካ ኣብ ህይወትካ። ንኣብነት ነጊረኩም፣ ኣብዚ ዘመን እዚ መፅሓፍ ቅዱስ ሲ 80 ዕድመ ሂቡ ኢለኩም ድሓለፈ፣ እንተበዚሑ 120 ኢሉ ሓቀ። ስለዚ ገለ ጥቕስታት ኣምፂኻ ዕድመ በረኸት ኢልካ እንድሕር ጀሚርካ፣ ባይ ዘ ወይ ክነግረኩም፣ ካብ ፈውሲ በረኸት ዝጅምር ሰብ ወንጌል ዘይትረድኦ እዩ። ካብ ዕድመ በረኸት ዝጅምር ሰብ ወንጌል ዘይትረድኦ እዩ። ካብ ምቾት በረኸት ዝጅምር ሰብ ወንጌል ዘይትረድኦ እዩ። ካብ ሃብቲ በረኸት ዝጅምር ሰብ ወንጌል ምስጢሩ ዘይተረድኦ እዩ። ብዙሕ ከዓ ዋጋ ከኽፍለኩም እዩ። ተሪር ትምህርቲ እየ ድምህረኩም ዘለኹ። ንምንታይ ተኢልኩምኒ ንበል እሞ፣ ዕድመ በረኸት ኢልኩም እንድሕር ወሲድኩም እሞ፣ 120 ኢሉ ዓፂዎ እዩ። ኦኬ፣ ርጉማት ሰባት ከዓ 600 ይነብሩ ነይሮም። በዓል ማቱሳላ ከዓ ዋላ ሓንቲ ገና ኣብቲ መርገም ከለዉ 900 ይኣትዉ ነይሮም። ናብ በዓል ህንዲ ገለ ትኸዱ ከዓ ዋላ ሓንቲ ጣዖት እናምለኹ 300 ገለ ይነብሩ ኣለዉ ሰዓት ሲ። ስለዚ እስካብ ጥቓኹም ዘሎ ሰብ ከመይ ኢልካ ኢኻ ትዓርቆ በልዎ። ናትካ 120 ሲ ካብ 600፣ 700 ዓመት ዝነብሩ ዝነበሩ ዋላ ሓንቲ ኣምላኽ ዘይፈልጡ ሰባት ሲ ኣብ ምንታይ እያ ትኣቱ? ኖ፣ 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 በዚ ወንጌል ኣይትገምቶ። ኦኬ፣ ፈውሲ ምጽእዎ። ህልም ድበለ ኣምላኽ የለን ድብል ሰብ ብመርፍእ ክፍውሰካ ክኽእል እዩ። መድሓኒት ኣዚዙ ዋላ ካብ ካንሰር ድዩ፣ ካብ HIV ድዩ፣ ካብ ብዙሕ ነገራት፣ ካብ ብዙሕ ሕማማት ፈውሲ ኣለዎ። ሳዕ ዋላ መሳሕ። ርእሶም ብምግዛእ እውን ከይሓመሙ ዝነብሩ ሰባት ነዊሕ ዓመታት ኣለዉ። ፕራክቲክ ብምግባር፣ ብምስፖርት። በቃ ጥዕንኦም ሓልዮም ዝነብሩ ሰባት ኣለዉ። እሞ ብሩኻት ድዮም? ስለዚ ረእይዎ፣ ካብ ፈውሲ፣ ካብ ደይ ምሕማም በረኸት ኣይጅመርን እዩ። ካብ ዕድመ በረኸት ኣይጅመርን እዩ። ካብ ጽቡቕ መቃብር በረኸት ኣይጅመርን እዩ። ካብ ጽቡቕ መቃብር ማለት ገለ ገሊኡ በቃ ሃንደበት እንድሕር ደኣ ሓደጋ ወይ መኪና ድዩ ወይ ገለ ድዩ ወይ ብሕማም፣ ውይ፣ ገለ መርገም ነይርዎ እዩ ድብል። ብፍላይ ሓበሻ ብዙሕ ኣይትእመንዎ፣ ነጊረኩም እየ። ወይ ከምዚ ሃማይ ፍጹም ካብ ውሽጢ መጽሓፍ ቅዱስ ተረድኦ ሰብ ክኾን ኣለዎ። ሕጂ ያተሓሕዞ እዩ። እዋ፣ ክነግረኩም እንዶ። እስከ ሓንሳብ ምሳይ ብሩኽ ሞት የለ፣ ርጉም ሞት የለ እስኪ በሉ። ሓደ ብሩኽ እዩ ደሎ። ንቲ ድብስብስ ዘይብስብስ፣ ንቲ ዝመውት ዘይመውት፣ ንቲ ኣቱም ሰባት ኣዳማዊ ሰማያዊ ገይሩ ሓደ ብሩኽ ናይ ትንሳኤ ህይወት እዩ ደለኒ እምበር፣ ሃዋርያት ብናቹራል ሞት ከም ደይሞቱ ትፈልጡ ዲኹም? ሽግርና እኳ ኣብዚ እዩ ደሎ። ናቹራል ሞት ማለት ሰብ በቃ መጽሓፍ ቅዱስ ጻዲቅ ኣብ ዓራቱ ይድቅስ ኢሉ ይምጸልካ እቲ ሓደ። ጻዲቅ ዕድመኡ ይጸግብ ይብለካ ሓደ። ሕጂ ናይ ሓሸውየ ዘመን ምዃኑ ረእይዎ። ባይብል ንደቂ ሰባት ተዋሂቡ፣ ደቂ ሰባት ግን ማዕረ ክንደይ ካብ ባይብል ከም ዝረሓቁ ረእይዎ። ቁራጽ፣ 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 እቲ መሰረቱ ደይሕዝዎ ምዃኖም። እምበኣር እንድሕር መጺኹም፣ እቶም ዝሓጸረ ዕድመ ድሞቱ ዝነበሩ ኣብቲ ቀዳማይ ዘመን ድነበሩ ኣመንቲ እዮም። ሎሚ ጎይታ ይቕበሉ፣ ገሊኦም ሎማዕንቲ እዮም ድስየፉ፣ ገሊኦም ሎማዕንቲ እዮም ብኣራዊት ድብልዑ፣ ሎማዕንቲ እዮም ከዓ ናብ ጎይታ ድኸዱ። ቆልዓ ይኹን ዓብዪ ይኹን ገለ ይኹን፣ እዚ ካታኮምቦ ናይ ቤተ ክርስቲያን ሂስትሪ ዝኣጽንዎ። ሃዋርያት ተሪኢኹሞም በዓል መጥምቅ ዮሃንስ ዳንዲኦም ኣይጠቐሙ፣ ናቦኦም ኣይጠቐሙ። ንቲ ሕምረት በረኸት ግና ኣብ ሰማይ ክቡራት እዮም። ጎይታ ባዕሉ መስኪርሉ እዩ። መጥምቅ ዮሃንስ ማለት እስኪ ረእይዎ፣ ናዲኡሲ ናቦኡሲ እንታይ ገይሩላ? ሕርሻ የምጸላ፣ ኣያገልገላ። ተወሊዱ ናብ በረኻ ኸይዱ። ካብ በረኻ መጺኡ እናጠመቐ ኣብኣ ከሎ ከዓ ተሰይፉ። ወላ ሓንቲ ብዛ ምድሪ ዝገበራ ነገር የለን። ንስድርኡሲ ቆልዓ ይገደፈሎም፣ ቤታ ይገደፈሎም፣ ኣድጊ ይገደፈሎም፣ ኣታ ይረዳእኹም። ምስ ኣድጊ እንዲ ደሎ ጉዳይኩም ወላ ሓንቲ ይገደፈሎም እዩ፣ ዋላ ኣያገልገሎም እዩ ከምቲ ግቡእ። ግን ጎይታ ክዛረብ ከሎ ግና ካብ ኣንስቲ ካብ ትወለዱ ከም መጥምቁ ዮሃንስ ዝተወለደ የለን፣ ንሱ ዘብርህ መብራህቲ ነበረ ኢልዎ። ግን ኢሉ ኣብታ መንግስቲ ግና እቲ ካብ ዮሃንስ ንንእስ ይበልጾ። ንምንታይ? ዮሃንስ ንዚ ኢየሱስ ስለ ዝረአዮ ካብ ኩሎም ደቂ ኣንስትዮ፣ ካብ በዓል ሙሴ፣ ካብ በዓል ገለ፣ እቶም ርሑቕ ዝረአይዎ ብቐረባ ዝረአየ ዮሃንስ ይበልጽ። ካብ ዮሃንስ ድማ ኣነ ይበልጽ። ንምንታይ? ንሱ ርእይዎ ግን ተሰናቢቱ፣ ኣነ ግን ርእየዮ ኣብቲ ህይወት እንጆይ ይገብር ኣለኹ። ስለዚ እቲ ዝነኣሰ ይበልጽ ክብል ከሎ ብዛዕባ እቶም ብርሑቕ ዝረአዩ በዓል ሙሴ፣ ብርሑቕ ዝረአዩ በዓል ኤልያስ፣ ብርሑቕ ዝረአዩ ደቂ ኣንስትዮ ዝተባሃሉን ዮሃንስን ከወዳድሮም ከሎ ዮሃንስ ፊት ነፊት ዝረአዮ፣ ፊት ነፊት ዝመስከረሉ፣ ባዕሉ ዘጠመቐ እዩ። እሱ ካብ ኩሎም ካብተን ደቂ ኣንስትዮ ዝተወለዱ ይበልጽ፣ ኣትሊስት ቀሪቡ። ካብ ዮሃንስ ከዓ ኣብ ሓድሽ ኪዳን ሎማዓንቲ ጎይታ ዝቕበል ሰብ ይበልጽ። ንምኽንያቱም እቲ ውልድነት፣ እቲ ሻራጋራ ንብሎ፣ እቲ ኣብ ውሽጥና ኮይኑ ድሓደረ ክርስቶስ ገና ናብ ሓድሽ ኪዳን ከይኣተወ እዩ መይቱ። ስለዚ እንታይ ክብል ደልየ? ኣብቲ ህይወቱ እንድሕር ርኢኹሞ ግና ቅዱስ ሞት ኣይኮነን መይቱ። ጳውሎስ ቅዱስ ሞት ኣይኮነን መይቱ። ቅዱስ ሞት ክብለኩም ከለኹ እቲ ናይ ሰብ ኣረኣእያ እዩ። ጴጥሮስ ርእሱ ትቆንጥኑ፣ ዮሃንስ ብዘይት ተጠቕጢቑ፣ ጳውሎስ ተሰይፉ፣ እስጢፋኖስ ተሰይፉ። ሕጂ እንድሕር ርኢኹሞ በረኸት ካብኡ ትጀምሩ። እስኪ ትሰምዕ ደለኻ በልዎ ጥቓኹም ዘሎ ሰብ። ካብ መቃብር ኣይትጀምር፣ ካብ ዕድመ ኣይትጀምር፣ ካብ ሃብቲ ኣይትጀምር። ኣብዚ ደሎ ጴንጥን ኣብዚ ዙርያኻ ደሎ ሰብ እኮ እንድሕር ኣምፂኻዮ ዋላ ሓንቲ ህይወት የብሉን፣ ግን መዓት ፎቃት ኣለዎ፣ መዓት ገዛ ኣለዎ። እሞ ንሕሱ ኣለና ማለት እዩ። ስለዚ እቲ ሪዛልት ንዕኡ ግና ከመይ እዩ መፅሓፍ ቅዱስ ፈውሲ ንዓይ ምግቢ እዩ፣ ኣብቲ ምግቢ ክነብር ከዓ ፌዝ ኢዝ ናው ኢለኩም እየ ድሓለፈ። እስከ ኣሜን ወላ ሓንሳብ። ሃብቲ ንዓይ ምግቢ እዩ፣ ውፅኢት እዩ። ዕድመ ውፅኢት እዩ። ኣድላይ ተኮይኑ ናብ ጎይታ ሎሚ ክትኸይድ ይደልየካ። እንተ ዝብኢ ይብላዕኻ፣ እንተስ ወኻርያ ይብላዕኻ፣ እንተስ ኣብ ፅቡቕ ዓራት፣ እሱ ናይ እግዚኣብሔር ኣጀንዳ ኣይኮነን። እንተስ ብሰይፊ ሕለፍ፣ ኣታ ቅዱስ መቃብር የለን። ግን ቅዱስ ኣመዋውታ ግን ኣሎ። ኣሜንካ ትሞተሉ እምበር እዚ ኣይሁዳዊ ኣመለኻኽታ ኣውፅዎ። ስለዚ እንታይ ድብል ዘለኹ፣ ብዙሕ ሰብ ቤተ ክርስቲያን ሓሸው የእትይዋ ዘሎ በረኸት ብፈውሲ ትጅምር፣ በረኸት ብጥዕና ትጅምር፣ በረኸት ብሃብቲ ትጅምር፣ በረኸት ብዕድመ ትጅምር፣ በረኸት ብስደት ትጅምር። በቃ ኣማኒ ስደት የብሉ። የረ በጃኻ እሞ እዚ ኩላ ዝስደዱ ዝነበሩ ሲ መርገም ስለ ዝነበሮም ድዩ? እቲ በረኸት ንዕኦም እዩ ተፃሒፉ ኣብቲ መጀመርያ ዓለም። ንሕና ከዓ ዝሓለፈ ነጊረኩም እየ። እስኹም ብሩኻት ኣብ ሳዋ ድሳቀዩ ደለዉ፣ ኣብ ቤት ማእሰርቲ ድሳቀዩ ደለዉ ርጉማት ማለት ድዩ ኢለኩም እየ። ስለዚ እቲ እመጅ ናይ እግዚኣብሔር ተረድእዎ እሞ ኣብኡ ንነብረሉ እምነትን እግዚኣብሔር በረኸት ድብሎ ፍለጥዎ። በረኸት ካብ ስጋዊ ነገር፣ በረኸት ካብ ምድራዊ ነገር፣ ካብ በረኸት ካብቲ ኣመለኻኽታ ናይ ወዲ ሰባት ወፃኢ እቲ ሶርስ እዩ ዝዛረብ። እስኪ ሶርስ በሉ ሓንሳብ። ኣታ እስኪ ደጊምኩም። ኩሉ ሃብቲ ዘለዎ ብሩኽ ኣይኮነን። ኩሉ 600 700 ዓመት ዝነበረ ብሩኽ ኣይኮነን። ኩሉ ብጥዕና ዘይሓመመ ብሩኽ ኣይኮነን። ኩሉ ድሓመመ ከዓ ርጉም ኣይኮነን። ኩሉ ድስደድ ርጉም ኣይኮነን። ቤተ ክርስቲያን ብስደት የሕሊፋቶ። እሱ ይኮነን እቲ ምንጪ፣ ግን ሓደ ብሩኽ ኣሎ። ሃሌሉያ። እቲ ንኣብርሃም ዝተዋሃቦ በረኸት ኣታ በኢየሱስ ስም ዝረኸበ ብሩኽ ሰብ ግን ኣሎ። እስኪ ኣሜን በሉ ሓንሳብ። ስለዚ እምበኣር በረኸት ኢሉ ክዛረብ ከሎ መፅሓፍ ቅዱስ ብዛዕባ ኣብርሃም እታ ሓንቲ እያ። ንሱ ከዓ ንዘርእኻ ድብሎ ዘሎ ክርስቶስ እዩ ምስ በሎ፣ እምበኣር በረኸት ብክርስቶስ ኢየሱስ ብምእማን ኣብ ሰብ ህይወት ውሽጢ ዝመፅእ ፅድቂ። እስኪ ሓንሳብ ፅድቂ ይበሉ። ኣታ እስኪ ደጊምኩም፣ ኣታ ደጊምኩም በረኸተይ በሉ። ፅድቂ እዩ። መርገም ከዓ ሞት እዩ እኮ፣ ካልኣይ ነበረን። ሕጂ እኮ ንሕና ችግርና እኮ ዘፍጥረት ምዕራፍ 3 ስለ ንጅምር እኮ እዩ። መፅሓፍ ቅዱስ ዝዛረቦ ዘሎ መርገም ድብሎ ምፍላይ ካብ ኣምላኽ፣ መርገም ድብሎ ዘሎ ሞት። ኣጠቢቕኩም ስምዑኒ። መርገም ድብሎ ዘሎ ኣምላኽ ዘይብሉ ህይወት፣ መርገም ዝብሎ ዘሎ ኣብ ቅድሚ እግዚኣብሔር ሰብ ኩሉ ደው ክብል ደይምኽኣሉ። ስለዚ ዝሓለፈ ነጊረኩም እየ። መሓመድ ድዩ ኣብ ትሕቲ መርገም እዩ፣ መራሒ ሃይማኖት ድዩ ኣብ ትሕቲ መርገም እዩ። ማንም ኣብ ክርስቶስ ኢየሱስ እምነት ዘይለ እታ ዘረኻ ትብል ናይ በረከት ቃል ኣይረኸባን። ሃይማኖት ክምስርት ክኽእል እዩ፣ ቡዲዝም ክገብሮ ክኽእል እዩ፣ ሂንዱዝም ክገብሮ ክኽእል እዩ፣ ሙስሊም ክገብሮ ክኽእል እዩ። ኩሉ ስርዓት ክትገብር ትኽእል ኢኻ፣ ክትግረዝ ትኽእል ኢኻ፣ ክትሰግድ ትኽእል ኢኻ፣ በዓላት ተኽብር ትኽእል ኢኻ። እዞም ኩላ ብርእሶም ናይ በረኸት ምንጪ ይኮኑን። ናይ በረኸት ምንጪ ዘረኻ ዝብል እርሱ ድማ ሓደ እዩ። ኣታ እዚ ኢየሱስ እዚ እዩ። ሃሌሉያ። ኣብዚ ኮይኑ ኣሎ እቲ ሽግር። እታ በረኸት ኢልዋ ዘሎ ሓደ እዩ፣ ንሱ ድማ ኢልዎ ክርስቶስ እዩ። ስለ ዝርእቱ ይኮነን ዝዛረብ፣ ስለ ዘርኡ ስለ ሓደ ኢልዎ ዘሎ። ስለዚ በረኸት እግዚኣብሔር እቲ ትባላሸወ ምንጭ፣ እቲ ትባላሸወ መሰረት ኮምፕሊትሊ ናብ ቦታኡ ምምላስ እዩ። እሱ ድማ እንታይ እዩ ተኢልኩምኒ? ሕጂ ክመፀኩም እየ። ተማዓንተ ወድ ተንከፍኩልኩም። መፅሓፍ ቅዱስ እንታይ ይብለና? ሰብ ድማ ምስ ፈጠሮ ኣብ ኤደን ገነት ኣቐመጦ እዩ ድብል። ሕጂ ኤደን ገነት ማለት ብፍላወር ጥራይ ኣይትኽዱ። ስብከተይ ብሩኽ እዩ፣ ብሩኻት ሰባት ከዓ ይወፅሉ እዮም። ሙሉእ ማለት እዩ። ሙሉእ ማለት ስደት የብሉ፣ እርጋን የብሉ፣ ሕማም የብሉ። እዞም ኩላ ትርእይዎም ዘለኹም የብሉ። ግን ሓደ ነገር ግን ኣሎ። እቲ ህይወት ድሃበ ኣምላኽን እቲ ህይወት ተቐበለ ሰብን ግን እንጆይ ይገብሩ። ደጊመ ነግረኩም ኣለኹ። እቲ ህይወት ዝሃበ ኣምላኽ ድምፁ የስምዕ፣ እቲ ህይወት ተቐበለ ሰብ ከዓ ኣለኹ ይብል። በኢየሱስ ስም ኣለኹ ናብ ምባል ዝበፃእካሉ ግዜ እግዚኣብሔር ሂቡካ እዩ። እቲ ህይወት ዝሃበ ኣምላኽ ረእይዎ። እቲ ኤደን ገነት፣ እቲ ብልዒ ቀለብ እዩ። ቀለብ እዩ በሉ ሓንሳብ። ጎይታ ኢየሱስ ኣብ ገለ ተጋጊዩ ዶ ንዝተፈወሰ ሰብ ብሩኽ ኢኻ ክብል ሰሚዕኩም ትፈልጡ? ወይ ተባሪኽካ ክብል ትሰሚዑ? ወይ እምነትካ ድሕናትካ እዩ ዝብሎም? ወይ ከዓ እኳ ዳ ብሓደ እንታይ ኢልዎም? እዚ ሲ ምግቢ እዩ፣ ምግቢ ውላድ ኣውፂኻ ናኽላባት ኣይወሃብን ኢሉ። እንታይ ማለት እዩ? ከምዚ፣ ኦኬ፣ ብዛ ዓዲ ፅቡቕ ድዩ? እስኪ፣ ሰንድዊቻት፣ ጥብሲ፣ እንጀራ፣ ፒዛ፣ ተዳ ደይ ትረጉት። ሰፈቲ ባይ ዘ ወይ ኤፋር። እስኪ እዚ ትበልዑ ሰባት ኢድኩም ላዕሊ። በረኸት እዩ እሱ። ምግቢ እዩ። እስኪ ሓንሳብ ምግቢ በሉ። ዕድመ ምግቢ ወዲ ሰብ እዩ። ጥዕና ምግቢ ወዲ ሰብ እዩ። ክትምገብ ስለ ዘለካ እዩ ድበካ። ፈውሲ ምግቢ ወዲ ሰብ እዩ። ካብ መጀመርያኡ እውን እንተኾይኑ፣ በቃ ብጥዕና ክትነብር ኣምላኽ ድምግበካ ምግቢ እዩ። ኣታ ኣሜን በሉ። ክትበልዕ ክትሰቲ ምግቢ እዩ። ብጥዕና ክትነብር ምግቢ እዩ። ብህይወት ክትነብር ምግቢ እዩ። ኣብቲ ዕድሜኻ ክትጸግብ ምግቢ እዩ። ግን ንዚ ኩላ ግና ሴት ኣፕ ኣቢሉ ድሕዞ ወይ ንዚ ኩላ ደናውጾ ግና በረኸት ድብል ቃል እዩ። ኣለና ዶ? ስለዚ እዞም ኩላ ነውፂ ድመፁ፣ ኣዳም ፍርሒ ድኣተዎ፣ ኣዳም ካብ ሰበይቱ ድሃደሞ፣ ተመን ከፈራርሖ ድጀመረ፣ ነብሪ ከፈራርሖ ድጀመረ፣ እንስሳት ክዋደኡ ድጀመሩ፣ እዚ ኩሉ ንፋስ ተቀያየረ። ናይዚ ኩላ ምንጪ ሓንቲ እያ፣ ህይወት ምስ እግዚኣብሔር፣ ጽድቂ ምስ እግዚኣብሔር። እታ በረኸት ሉዝ ምስ ገበራ ኣብ ምድሪ ጻዕሪ መጺኡ። እስኪ ጻዕሪ መጺኡ በሉ እስኩ። ሕጂ ናይቲ ጻዕሪ ምንጪ እታ ርግማን እያ። እታ ርግማን ካብ ኣምላኽ ምፍላይ፣ ካብ እግዚኣብሔር ድነበረቶ ህይወት ኮምፕሊትሊ ምውፃእ እያ። እቲ ካልእ ከም ድረኸበካ እዩ። ሓንሳብ ከም ድረኸበካ በሉ። ሕጂ ምስቲ ዝረኽበካ ኣይትላጋዕ። ምስቲ ዝረኽበካ ዶክትሪን ኣይትፍጠር። ምስቲ ዝረኽበካ ሓሸውያ ኣይትፍጠር። ምስቲ ንዚ ኩሉ ዝኾንካሉ ምኽንያት እታ መጀመርያ ዝነበረት ሶርሳ ረኸባ። ንሳ ከዓ እንታይ እያ? ሰብ ሰኣን ጽድቂ እዩ። ኣነ ዋላ ጻጸ ተደኺስኒ ሱቕ ኢለ ኣይሓልፎን እየ፣ ነጊረኩም እየ። እንድሕር ኣብ ኤደን ገነት ደይ ነኽሰኒ ኮይኑ ስለምንታይ ነኺስኒ ኢለ እየ ድሓትት። ተስዒለ ስለምንታይ ስዒለ እየ ድሓትት። ናይ ብሓቂ እየ ነግረኩም ዘለኹ። ድኾነ ዋላ እንድሕር ከብደይ ቆሪፅኒ እንታይ ኮይነ እየ ኢለ እየ ድሓትት። ምኽንያት ኣለዎ። ከም ዝሓለፈ ነጊረኩም እየ። ሕጂ፣ ብዙሕ ሰብ እዚ በረኸት ኢሉ ክጅምር ከሎ ካብ ዕሽር ይጅምር። ካብ ዕሽር ኣይጅመርን። እሱ ሕጊ እዩ። ሕጊ እስኪ በሉ ሓንሳብ። ሕጂ ሓደ ሓረስታይ ስርናይ ዘሪኡ ጣፍ ክዓጽድ እዩ። ይዓጽድ ዶ እቶም ሰባት? ኦኬ፣ ምድሪ ላዕሊ ሰማይ ንታሕቲ ከትኸውን ዶ? ሕጂ ሕጊ ኣሎ፣ መስመር ኣሎ። እንታይ እቲ መስመር? ሃብ ክወሃበካ ሕጊ እዩ። ሕጊ ማለት በቃ ፕሪንስፕል እዩ። ተጻሪፍካ ትጽረፍ ኢኻ። ብምንም ተኣምር ሱቕ ኢልካ እዚ ካልእ ዶክትሪን ኣይተምጽእ። ተተራጊምካ ረጋሚ ክትረክብ ኢኻ። ተተቃዋሚ ተኮይንካ ተቃዋሚ ትረክብ ኢኻ። ገለ ዓመፀኛ ተኮይንካ ዓመፀኛ ክዳለወካ እዩ። ደይ ዘርኣኻ እያ ኣይትዓጽድን ኢኻ። ተሂብካ ክትወሃብ ኢኻ። ተዘይሂብካ ኣይትወሃብን ኢኻ። በቃ እዚ ሕጊ እዩ። እስኪ ሓንሳብ እታ ሕጊ በሉ። ስለዚ እቲ መጽሓፍ ቅዱስ ሃቡ ክወሃበኩም እዩ ድብል ዘሎ። ሰብ ብቲ ዝዘርኦ እዩ ድዓጽድ ድብል ዘሎ። ሰብ ብዛዕባ ገንዘብ ጥራይ ደይኮነ በቃ መስመር እዩ፣ መስመር እዩ። ንዝጸርፍ ይጽረፍ፣ ንዝጻላእ ይጽላእ፣ ንዝባርኽ ይብረኽ፣ ንዝፈቱ ይፍተው። እዚ ሕጊ እዩ። ንዝበኣስ ተበኣሳ ይረኽቦ፣ ንዝቐትል ቀታሊ ይረኽቦ። እዚ ብምንም ተኣምር ደይ በቃ ሕጊ፣ ሕጊ። እስኪ ረእይዎ። ኣብ ህይወትኩም ዘመን ሙሉእ ሲ ስርናይ ዘሪኡ ሃንደበት ዕፉን ድወፀሉ ሰብ ኣሎ? እሞ ከመይ ገይሩ ኣባኻ ክቕየር? እዚ ብጸሎት ኣይቅየር፣ ብገለ ኣይቅየር። ጥራይ እንታይ ክትዘርእ ከም ዘለካ ኢኻ ትጥንቀቕ። ብሰላም ትነብር ምስ ሰብ ሰላም ይህበካ፣ ትበኣሶ ተበኣሳ ይህበካ። እዚ መስመር እዩ። ይርድአካ ኣሎ ዶ? በዚ ወስኩ ጣም ዘሎ ሰብ ብዛዕባ በረኸትን መርገምን ኣይተተሓሕዝዎ። እዚ በፍጹም ኣይተተሓሕዝዎ። ከምኡ ዝበሃል ነገር የለን። ኩሉ እዚ ምድራዊ ስርዓት እዩ። ንጻድቕ ይኹን ንቲ ሓጢኣተኛ። በዓል ኣሜሪካ ተሪኢኹመን ብሩኻት ስለ ዝኾና ኣይኮናን። ይዘርኣ ይህብትማ። መጽሓፍ ቅዱስ ካብቲ ዝቕበል ሲ እቲ ዝህብ እንታይ ኢልዎ? ብፁዕ ኢልዎ። እንታይ ማለት እዩ? እሱ እዩ በቃ እቲ ሰብ ብትዘርኦ መጠን እዩ። ዝሓለፈ ነጊረኩም እየ። እቲ ኣብዚሑ ዝህብ ኢልዎ ኣሎ። ስለዚ ረእይዎ፣ ሰብ ዘይዘርኦ ስለ ደይዓጽድ፣ እቲ ዘርኢ ዝበሃል ኣብ ኩሉ ናይ ህይወት ስርዓት እዩ። ኣብ ባህሪኻ፣ ኣብ ኣዘራርባኻ፣ ኣብ ጥዕናኻ፣ ኣብ ምስ ሰብ ደለካ ሕብረት፣ ኣብ ምስ ቸርች ደለካ ሕብረት፣ ኣብ ምስ ኣገልገልቲ ደለካ ሕብረት፣ ኣብ ምስ ጎረቤት ደለካ ሕብረት፣ ኣብ ምስ ኩሉ ደለካ ሰብ ከምቲ ዝትገብሮ ከምኡ ኢኻ ትዓጽድ። እዚ ሕጊ እዩ። ንዚ እዩ ሮሜ ምዕራፍ 13 ስለ ነገስታት ትዛረብ ከሎ፣ እቲ ድቐጽዕዎ ሰብሲ ነቲ ኣብቲ ድዕምፅ እዩ። ነቲ ገባሪ ሰናይ ኢልዎ ደሎ እቲ ድዘርኦ እዩ ድዓጽድ እምበር ብዛዕባ ካብ ኣምላኽ ተቐቢሎም ኣይኮነን። ሕጂ ናብኡ ክዛረብ። ሕጂ እዚ መስመር እዚ ኣምፂኹም ናብ መርገምን ናብ በረኸትን ኣይተእትውዎ። በረኸት ዝብሎ ዘሎ መጽሓፍ ቅዱስ እቲ ሶርስ ናይዚ ኩሉ ባህርያትና ድቐየረ ምንጪ እግዚኣብሔር ከመይ ከም ድቕይሮ እዩ ድዛረብ ዘሎ። ስለዚ እንታይ ኢሉ እምበኣር፣ እቶም ኣህዛብ ኩሎም ብእምነት ምእንቲ ክጸድቁ በረኸት ኣብርሃም ናባና ምእንቲ ክመጽእ ኣታ እምነት መጽያትልና ኣላ። እስከ ኣሜን በሉ ሓንሳብ። ስለዚ ረእይዎ ሕጂ እንታይ ድብል ዘሎ? ኣብርሃም ብእምነት ክጸድቕ ከሎ፣ ተፍርሑኒ እንዲኹም ኮይንኩም ኣብ ገለ ተፍርሑኒ ማለት ብዙሕ ርሒቑ ስለ ዝኸደ እዚ ሓበሻ ክትመልሶ ከቢድ እዩ። ኣብ ካራክተር ግን በረኸቱ ኣይጠቐሞን። ንኣብነት ክነግረኩም፣ ናብ ኣጋር ከይዱ እታ ዝዘርኣ ዓጺድዋ፣ እስካብ ሕጂ ይዓጽዳ ኣሎ። ምስ በረኸት ምስ መርገም ኣይተተሓሕዝዎ። ዘርኢ እዚ እስኻ እውን ተገይርካያ ትዓጽዳ ኢኻ። ኣነ ጴንጤ፣ ኣነ ገለ ግደፎ እሱ። ጸኒሑ በቃ ብዙሕ ነገራት ከዓ ኣብ ህይወቱ ገይሩ። ናይ ደገ ኣንስቲ ምጽዩ። መሊኣ እዛ ገዛ። እግዚኣብሔር ኣብ መወዳእታ ግና እቲ ድወርስ ይስሓቅ እዩ ምስ በሎ፣ ክንደይ ዘመን ደሸገርዎ ደቂ ከጡራ ድበሃሉ፣ ደጊ ደጊ ኣንስቲ፣ ንኹሎም ንናቶም ሂቡ፣ ኣብ መወዳእታ ክመውት ከሎ ግን እታ ርስቲ ግን ንይስሓቅ ሃቦ ይብለና። እዞም ኩላ ክነብሩ ከለዉ ሓመድ ኣብሊዖሞ እዮም። ኣይምሰልካ። ንምንታይ? ብደገ ትገብሮ ኩሉ እግዚኣብሔር ኖ፣ ንስኻ ብሩኽ ኢኻ፣ ኣይትዓጽዶን ኢኻ ይብለካ። እስከ ሓደ ሰብ ሓዙ እሞ እዚኣ ኢለ ክውድእ እየ። ትገብሮ ዘበለ ኩሉ በልዎ። ብሩኽ ኢኻ እሞ ኣይትዓጽደን ኣይብለካን እዩ። ድዘራእኻዮ ትዓጽድ ንስኻ ኢኻ። በረኸት ግን ናይ እግዚኣብሔር እዩ። ዳዊት ረእይዎ። ቀቲሉ፣ ወዱ ከዓ መይቱ። ዘሚዉ፣ ሰሎሞን ዘማዊ፣ ኣምኖን ዘማዊ፣ ኣበሰሎም ዘማዊ። ንምንታይ ተይልኩምኒ? እታ ዝዘራእኻያ ሰይፊ ካብ ቤትካ ኣይትወፅን እያ። ሕጂ ረእይዎ፣ ዘርኢ ካልእ መስመር እዩ፣ ኣካይዳ ካልእ መስመር እዩ፣ ህይወት ናይ ሰብ ካልእ መስመር እዩ። እታ በረኸት ድብላ ዘሎ እግዚኣብሔር ግና ኣብቲ በረኸት ምስ ኣተኻ፣ እታ በረኸት ኣብ ህይወትካ ተምፅኦ ለውጢ ኣለዋ። እምበር ከም ልበይ ስለ ዝበሎ ዳዊት፣ እቲ ዝዘርኦ ኩሉ ከይዓጸደ ኣይሓለፈን። ኣብ ደቂ እስራኤል ታሪክ እንድሕር ርኢኹሞ፣ ኣምላኽ ንሰብ ከም ልበይ ኢሉ ኣይፈልጥን እዩ። ንዳዊት ግን ከም ልበይ ኢልዎ። ሓድሽ ኪዳን ከዓ ሓሳብ ኣምላኽ ኣገልጊሉ ሓለፈ ኢልዎ፣ ግብሪ ሃዋርያ። ኣብቲ ህይወቱ እንድሕር ርኢኹሞ ግና፣ እተን ዝዘርአን ኩለን ብኸቢድ ዝዓጸደ ካብ ደቂ እስራኤል ታሪክ ዳዊት እዩ። ደቁ ክክሕድሕዶም እዮም መይቶም። ንምንታይ? እታ ብሰይፊ ዝዘርኣ ብሰይፊ ዓጺድዋ፣ እታ ብዝሙት ዝዘርኣ ከዓ ብዝሙት ዓጺድዋ። እቲ ዝዓበየ ልቡ ምስ ናይ ደገ ኣንስቲ ከይዱ ተባሃለ ወዱ ሰሎሞን እዩ። ግን እቲ ነቢይ እንድሕር መጺኡ ርኢኹሞ፣ እዚ ሰይፊ እዚ ካብ ቤትካ ኣይጠፍእን ኢልዎ። በቃ ዘርኢ ተነሲሑ እኳ እዩ፣ ብዙሕ ነገር ገይሩ እዩ። ስለዚ ሓደራ ክነግረኩም፣ ትዘርእዎ ንስኹምን ዘርእኹምን ኢኹም። ኣነ ዝዛረብ ዘለኹ ስለቲ ዕለታዊ ድነብሮ ዘሎ ሰብ፣ ስለቲ ድገብሮ ዘሎ፣ ስለቲ ድቀሳቀሶ ዘሎ፣ ስለቲ ገለ ኣይኮንኩን። በረኸት ድብሎ ዘሎ መጽሓፍ ቅዱስ፣ እቲ ካብ ኣምላኽ ተፈሊና እርጉማን ድኾንናሉ ምኽንያት፣ ንሱ ብክርስቶስ ኢየሱስ ምስ ኣምላኽ መሊሱ ክዓርቀና ምእንቲ፣ በረኸት ማለት ብእምነት ትርከብ ሰማያዊ ምስ ኣምላኽ ፈጺምካ ትተዓረቐላ ናይ ዕርቂ መንገዲ ስለ ድኾነት፣ ኣነን ንስኹምን ክርስቶስ ምስ ኣመንና፣ እታ ኣብርሃም ትቐበላ በረኸት ተቐቢልናያ እያ። ንሳ ድማ እንታይ እያ? ኣብርሃም ብእምነት ጸደቐ፣ ኣነን ንስኹም እውን ብእምነት ጸደቕና። እስኪ ሓንሳብ ጸደቕና በሉ። ኣታ እስኪ ጸደቕና በሉ። ሕጂ ብዚ ርግጸ ክነግረኩም እየ። ኣብ ክርስቶስ ድኣምን ደሎ ሰብ ወይ ክርስቶስ ተቐበለ ሰብ እንታይ ይበሃል ተይልኩምኒ? ብሩኽ። እስኪ ሓንሳብ ብሩኽ በሉ። እንታይ ማለት እዩ? ፈጺሙ ምስ ኣምላኽ ተዓረቐ፣ ፈጺሙ እግዚኣብሔር ምሕረት ዝገበረሉ፣ ፈጺሙ ካብቲ ኣዳማዊ ርግማን ሓራ ወፂኡ ውሕስነት ኣብ ዘለዎ ኣብ ናይ እግዚኣብሔር ጽድቂ ድኣተወ ክርስቶስ ብዘይ ምንም ነገር እዩ ጽድቂ ሂቡና። ዘርእና ይርአ፣ ባህርና ይርአ፣ ተግባራትና ይርአ፣ ምንና ይርአ። ጽድቂ ምስ ግብሪ ትተሓሓዝን እያ። ጽድቂ ኣቱም ሰባት ምስ ዘርኢ ትተሓሓዝን እያ። ጽድቂ ምስ ዕለታዊ ናብራኻ ትተሓሓዝን እያ። ጽድቂ ምስ ቅድስናኻ ጾምካ ትተሓሓዝን እያ። ጽድቂ ብእምነት ብክርስቶስ ኢየሱስ ትወሃብ ፍጹም ድኾነት በረኸት ኣምላኽ እያ። እሳ ድማ ዘለዓለማዊት እያ። እሳ ድማ ዘለዓለማዊት እያ። ሰብ እናሓመመ ናይ ዘለዓለም ህይወት ክህልዎ ክኽእል እዩ። ሰብ ኣብ ደይ ዕድሜኡ እናኸደ ናይ ዘለዓለም ህይወት ክህልዎ ክኽእል እዩ። ሰብ እናተሰደደ ናይ ዘለዓለም ህይወት ክህልዎ ክኽእል እዩ። ሰብ ኣቱም ሰባት ብጽቡቕ ይኹን ብሕማቕ ይኹን እናሓለፈ እቲ ብክርስቶስ ድኣምን ዘለዓለማዊ በረኸት እግዚኣብሔር ትቐበለ እዩ። ዘለዓለማዊ ብለሲንግ እግዚኣብሔር ኣብ ልዕሊኡ ዘለዎ እዩ። ዘየቋርጽ ህይወት ካብ እግዚኣብሔር ትቐበለ እዩ። ኣብዚኹም ክትሕዙ ዘለኩም በረኸት እግዚኣብሔር ዘለዓለማዊት እያ። በረኸት እግዚኣብሔር። እግዚኣብሔር ዘይተቋርጽ እያ። በረኸት እግዚኣብሔር ምስ ዕለታዊ ናብራኻ ኣይትተሓሓዝ። ምስ ብልዕኻ፣ ምስ መስተኻ፣ ምስ ጥዕናኻ፣ ምስ ዘይጥዕናኻ፣ ምስ ዕድሜኻ፣ ምስ ዘይዕድሜኻ፣ ምስ ሞትካ፣ ኣመዋውታኻ ኣይትተሓዝን እያ። ንዘለኣለም ኣለም፣ ንዘለኣለም ኣለም ይዛረብ ኣለኹ። ንዘለኣለም ኣለም ምስ ክርስቶስ መዋርስቱ፣ ንዘለኣለም ኣለም ምስ እግዚኣብሔር ወራሲኡ፣ ንዘለኣለም ኣለም ኣብ እግዚኣብሔር ሕቑፊ ትነብረላ እያ። እዚኣ ድማ እታ ብእምነት ትርከብ ጽድቂ እያ፣ እታ በረኸት ኣምላኽ ኢልዋ ዘሎ። ሕጂ እንድሕር ዝኾይኑ ሓደ ነገር ክነግረኩም እየ። በረኸት ሓድሽ ኪዳን ዝዛረቦ እታ ሶርስ ካብ ኣምላኽ ትፈለናላ ድመልሰላ ሓደ በይኑ እዩ ድብለና ዘሎ። እሱ ከዓ ካብ ዘርእኻ ትበሃለ ክርስቶስ እዩ። ስለዚ ሓደ እኳ ብክርስቶስ እንተኣሚኑ ንሱ ብሩኽ እዩ ክንብል ከለና፣ እቲ ብምልኡ መጽሓፍ ቅዱስ እርግማን ኢልዎ ዘሎ ኣብዚ ሰብ እዚ የለን። ኣብዚ ሰብ እዚ ኣይሰርሕን እዩ። በረኸት እግዚኣብሔር ተቐቢሉ እዩ። እንታይ ማለት እዩ? ምእንቲ ክንጸድቕስ ብክርስቶስ ኣመንና። እስኪ ሓንሳብ ምሳይ በሉ። ምእንቲ ክጸድቕስ እስኪ በሉ። ብክርስቶስ ኣመንኩ። ስለዚ ኣነ ብሩኽ እየ። ኣታ ደጊምኩም። ስለዚ ኣነ I'm blessed እስኪ በሉ። መርገም ድበሃል የብልኩም እዩ። ስለ ድደኸምኩም እርግማን የብልኩም እዩ። ወይ ስለ ድሓመምኩም እርግማን የብልኩምን። ሕማም ናይ በረኸት መግለጽን ኣታ ናይ መርገም መግለጽን ኣይኮነን። ስለ ድሃብተምኩም ብሩኻት ኣይኮንኩምን። ስለ ደይሃብተምኩም እርጉማን ኣይኮንኩምን። ንስኹም በረኸትኩም ካብ ምድራዊ ነገር፣ ካብ ጥዕና፣ ካብ ዕድመ፣ ካብ ገንዘብ፣ ካብ ንብረት ልዕል ዝበለ ዘለዓለማዊ ስለ ዝኾነ፣ ኣታ ሰብ ምስ ምድራዊ ነገር ኣይተተሓሕዞ። በረኸትካ ዘለዓለማዊ በረኸት እዩ። እዚ ዝዛረብ ዘሎ መጽሓፍ ቅዱስ። ስለዚ ሰባት ንዚ መሪጾም እዮም ኣመዋውትኦም ደያጸበቑ ሃዋርያት እምበር፣ ብሓዊ ሓሊፍካ፣ ብዘይቲ ሓሊፍካ ሞት ዶ ክቡር ሞት ኣሎ እዩ? ቁልቁል ርእስኻ ኣብ ዘይቲ ተጠቕጢቕካ ዶ ክቡር ሞት ኣሎ እዩ? እንጆይ ክትገብሮ ድግበአካ ሃዋርያ ጳውሎስ ኢሉ፣ ከም ካልኦት ዶ ኣሓትና ሒዝና ክንኸድ ኣይተፈቐደልናን ኢሉ። ከይወለድካ ደቂ ከያሕፈ ብዙሕ ነገር ከይበልካ ዶ ክቡር ኣሎ እዩ? እታ በረኸት ተረዲኣቶም እዮም። በኢየሱስ ስም ስለ ካልእ ኣይፈልጥን። በረኸት እግዚኣብሔር ግን ይረዳእኹም። ኣታ በረኸት እግዚኣብሔር ግን ይረዳእኹም። ብትሓልፍዎ ዘላለማዊ በረኸት ኣይትመዝንዎ። ብትሓልፍዎ ዘላለማዊ በረኸት ኣይትዓግድዎ። ብትሓልፍዎ ኣታ ኣነስ ከምዚ ኣይትበሉ። ብሩኻት ኢኹም። ኣነ እብለግነኩም ኣለኹ፣ ብሩኻት ኢኹም። እዚ በረኸት እዚ ኸዓ ወይ ድማ ባቦና ወይ ባዴና ወይ ብድገበርናዮ ወይ ብዝኾነ ድመፀ ደይኮነ፣ ከምዚ ሕጂ ነቢያት ምስ መፁ መርገም ይርኢ ኣለኹ ካብ ዓሌትካ፣ ኧረ በጃኻ፣ እስኪ ብጥቓኹም ዘሎ ሰብ ኧረ በጃኻ በልዎ። ኣታ ወዲ ናይ ኣዴኻ፣ ናይ ኣቦኻ፣ ናይ ሓፍትኻ፣ ናይ ተግባራትካ በረኸት ኣይኮነን። ኦረዲ ሓጢኦም ክብሪ ኣምላኽ ድማ ስኢኖም ተወዲኡ። ክውለዱ ከለዉ ብሓጢኣቶም ተወሊዶም ኢሎም። ዳዊት ከምኡ ኢሉ፣ ብሓጢኣተይ ተጸነስኩ፣ ብሓጢኣተይ ወለድኩ። ናይ ሮሜ ጸሓፊ ኸዓ ሕጊ ቅድሚ ምሃቡ ከይተረፈ ካብ ሙሴ ጀሚሩ ሞት ኣብ ኩሉ ሰልጠነ፣ ኩሎም ኸዓ ሓጠዩ ኢልዎ ኣሎ። ገና ከይመጻኻ ብኣዳም ኦረዲ ዝመጸ ውድቀት እዩ። ምስ ናትካ ተግባርን ጽቡቕን ሕማቕን ኣይተተሓሕዞ። ስለዚ ንዚ ብዘርእኻ ብዓሌትካ ብተግባርካ ዝበሃል ዘይኮነሲ ማንም ከውፀና ዘይክእል ግዝረት ኣየውፀካ፣ ፋሲጋ ኣየውፀካ፣ ሰንበት ኣየውፀካ፣ ነብይ ኣየውፀካ፣ ካህን ኣየውፀካ፣ ሰብ ኣየውፀካ፣ ጸሎትካ ኣየውፀካ፣ ተግባራትካ ኣየውፀካ፣ ማንም ከውፀካ ኣይክእልን። ሓደ ተስፋ ኣሎ ካብ ዘርእኻ፣ ንሱ ኣታ ሃሌሉያ፣ ንሱ ግና ናይ ኣህዛብ በረኸት ክኸውን እዩ ትበሃለ። እዚ ኢየሱስ እዚ መጺኡ ካብዚ ሓያል በረኸት ነቒሉ ካብዚ መርገም ዝውፅእኒ ኣሎ። ሃሌሉያ። ኣነ ብሩኽ እየ። ትጋገዩ ይብለኩምን እየ። ዋላ እናተጋገኹም ብሩኻት ኢኹም። ትትጋገይዎ ነቲ ትጋገኹምዎ ኢኹም ትዓጽዱ። እስካብ ንጋገይ ኣይኮነን በረኸትና። እስካብ ንወድቕ ወይ ድማ ሓጢኣት እስካብ ንገብር ኣይኮነን በረኸትና። ቢዮንድ ዛት እዩ። መዓልታዊ ትጋገይዎ ጌጋ እንድሕር ርኢኹሞ ክምዘን ከሎ ብዙሕ እዩ። ስቲል ግን እቲ በረኸት ግን ልዕሊ ጌጋኹም እዩ። ስቲል ግን እቲ በረኸትኩም ግን ልዕሊ ትሓልፍዎ እዩ። ስቲል ግን እቲ በረኸት ልዕሊ ትወድቅዎ ትትስእዎ እዩ። ኣታ እንከን ዘይብሉ በረኸት እየ ዝዛረብ ዘለኹ። እንከን ዘይብሉ ናይ እግዚኣብሔር ህይወት እየ ዝዛረብ ዘለኹ። በደሎም ተሓደገሎም፣ በደሎም ትሸፈነሎም፣ ኣምላኽ ሓጢኣቶም ዘይቆጽረሎም፣ ንዚኦም ብሩኻት እዮም ዝበሎም። ስለዚ እየ ዝዛረብ ዘለኹ። እምበር ምስ በደልካ ጽቡቕ በቃ ጥዕናኻ ገለኻ ትፈዊስካ ገለ፣ ድሕሪኡ ከዓ ቁሩብ ምስ በደልካ ከዓ ገለ ምስ ኮንካ በቃ ዝዘራእካዮ ዓጺድካ ትበሃለሉ ይኮነን። ምድራዊ ነገር ኣይኮንኩ ይዛረብ ዘለኹ። በረኸት ምሳይን ምሳኹምን ሓንቲ እያ ተተሓሕዛ። ብዚ ኢየሱስ እዚ ምእማን። እስኪ ሓደ ሰብ ሓዙለይ እዚኣ ንገርዎ። ናይ በረኸት ምትሕሓዝ ሓንቲ እያ በልዎ። ግብርኻ ኣይኮነ፣ ዘርእኻ ኣይኮነ፣ ተግባራትካ ኣይኮነ በልዎ። ሃብትኻ ኣይኮነ፣ ዕድሜኻ ኣይኮነ፣ ጥዕናኻ ኣይኮነን በልዎ። እታ ብክርስቶስ ምእማንካ ንሳ እያ። ኮኔክት ዝገበረትና እምነት እያ። ኮኔክት ዝገበረቶ ኣብርሃም እምነት እያ። ግዝረቱ ይኮነን፣ ተግባራቱ ይኮነን፣ መንነቱ ይኮነን። ኣመነ፣ ጸደቀ ካብ በለ፣ ሕጂ እውን እቶም ዝኣምኑ ደቂ ኣብርሃም ምእንቲ ክበሃሉ፣ ብሩኻት ምእንቲ ክበሃሉ፣ እምነተይ ኣብታ በረኸት ኣምጺኣትለይ። ሃሌሉያ። ብድሕሪኡ ግን እቲ ውፅኢት በረኸት ዝብል ክንሪኦ ኢና። ስለዚ እንታይ እየ ድብል ዘለኹ እምበኣር፣ መጽሓፍ ቅዱስ በረኸት ኣብርሃም ዝብሎ እቲ ብክርስቶስ ኢየሱስ ምእማን ናባይ ናባኹም እዩ ዝመጸ ጽድቂ ኣምላኽ እዩ። እዚ ጽድቂ ኣምላኽ እዚ ሙሉእ እዩ፣ ጸዲቕና ኢና። በቃ ኣርጊጸ ነግረኩም ኣብዚአ። ጸዲቐ እየ ካብ በልካ እርጉም እየ ክትብል ኣይትኽእልን ኢኻ። ናብራኻ እናረኣኻ ርጉም እየ ኣይትበል። ጥዕናኻ እናረኣኻ ርጉም እየ ኣይትበል። ህይወትካ እናረኣኻ ርጉም እየ ኣይትበል። ሞርጌጅካ እናረኣኻ ርጉም እየ ኣይትበል። ብኡ ይኮነን በረኸት ዝዛረበካ ዘሎ። በረኸት ብክርስቶስ ኢየሱስ ብዘይ ምንም ነገር ምስ እግዚኣብሔር እንከን ደይብሉ ህይወት ምእንቲ ክህልወካ ብእምነት ድመፀት ጽድቂ ስለ ድኾነት፣ ሕጂ ረእይዎ። ናተይ ናትኩምን በረኸትና ብነገራት ውዕለናተና ድምዘን ደይኮነሲ፣ እቲ ኣምላኽ ንክርስቶስ ኢየሱስ ኣብ መስቀል ሰቒሉ፣ ኣብ መስቀል ዋጋ ከፊሉ፣ ናባይ ናባኹም እዩ ክመጽእ ዝኣወጆ ናይ ጽድቂ ኣዋጅ፣ ደቀይ ምሳይ ክነብሩ፣ ደቀይ ኣብ ቅድመይ ክነብሩ፣ ደቀይ ወረስተይ ክኾኑ፣ ውላደይ ክኾኑ፣ ናይ ዘለዓለም ኪዳን ክህልዎም፣ ናይ ዘለዓለም ወረስቲ ክኾኑ ኢሉ ሓደ ወዱ ኣብ ክንዳይን ኣብ ክንዳኹምን ሂቡ ዝሃበኒ በረኸት ብምንም ተኣምር ምስ ምድራዊ ነገራት ኣይወርድ ኣይድይብ። እስከ ኣሜን በሉ ሓንሳብ። ስለዚ እስኪ ኣነ ብሩኽ እየ እስኪ በሉ። ከምታ ዘለኹዋ ከምኣ ብሩኽ እየ። ከምታ ዘለኹዋ በረኸት እግዚኣብሔር ናባይ መጺኡ እዩ። ብኻልእ ኣዘራርባ ኣብርሃም እናተሰደደ ብሩኽ እዩ፣ እናበልዐ እውን ብሩኽ እዩ፣ ኣብ ኣጋር ኣትዩ እውን ብሩኽ እዩ። በረኸቱ ኣታ ሰብ በረኸቱ ቦክ ኣይገብሮን። እስማኤል መጺኡ እውን ብሩኽ እዩ። ሕጂ እናኸድካ ውለድ ኣይኮንኩ ይብለካ ዘለኹ። ሓይሊ እቲ በረኸት ግን ይረዳእኹም። ሓይሊ እቲ ኪዳን ግን ይረዳእኹም። ሓይሊ እቲ ናይ መስቀል ዋጋ ግን ይረዳእኹም። ሓይሊ እቲ እግዚኣብሔር በረኸት ዝብሎ ዘሎ ግን ይረዳእኹም። እናተሰደደ እውን ብሩኽ እዩ። ኣባጊዕ ኣጣል በዚሐናሉ እውን ብሩኽ እዩ። እዛ በረኸት እዚኣ ስለ ተረድአቶ ግን ኣብ ዘይኣመነሉ እውን ብሩኽ እዩ። ብዙሕ ሰብ ኣብርሃም ናይ እምነት ሰብ እዩ ድመስሎ። ነዊሕ ዓመታት እዩ ወሲድሉ ንኽኣምን እግዚኣብሔር። ንምንታይ? ኣብ 100 ዓመቱ ምስ ኾነ እዩ ወዲ 99 መጺኡ ሰቢኽሉ፣ እሽዓ ደኣመነ። ቅድሚኡ ግና ይግለጸሉ፣ እንታይ ኢኻ ትብለኒ ይብሎ፣ ይግለጸሉ፣ ኤልኤዘር እዩ ወራሲ ይብሎ፣ ይግለጸሉ፣ ናብ ኣጋር ይኣቱ። ነዊሕ ዓመታት እዩ ኸይዱ። ግን ሓንሳብ እቲ ኣዋጅ ስለ ደኣወጀትሉ፣ ናብ ኣጋርስ ይበል፣ ኣልዓዛርስ ይበል፣ ባርያስ ይበል፣ ናብ ግብፅስ ይኽድ፣ ሰበይተይ እያ ኢሉስ ኣሕሊፉ ይሃቦ፣ ገለስ ይግበሮ፣ እታ ተስፋ ኣይትገድፎን እያ። ኣነ እውን ነግረካ ኣለኹ፣ እታ ተስፋ ንዘለኣለም ሒዛ ኣይትድብርየካን እያ። ስለዚ ብዕለታዊ ናብራኹም በረኸትኩም ኣይትመዝንዎ። ብዕለታዊ ናብራኹም ናትኩም መመዘኒ በረኸትኩም ኣይኹን። ብቲ ድረኸብኩሞን ደይረኸብኩሞን በረኸትኩም ኣይትመዝንዎ። በረኸተይን በረኸትኩምን ብክርስቶስ ኢየሱስ ዝረኸብናዮ ጽድቂ እዩ። ሓደ ግዜ ነዚ ጎይታ ክብሪ ሃብዎ። ኦኬ፣ እምበኣር እንታይ እየ ድብል ዘለኹ? ዘየቋርጽ፣ ዘይድምሰስ፣ ዘይጠፍእ፣ ኣጸቢቕኩም እመኒ፣ ካባና መበገሲኡ ዘይኮነ ወዱ ብምልኣኽ በረኸት ኣብርሃም ትቐበልና ሰብ ካብ ኮና፣ በረኸት ኣብርሃም ኣባይ ኣባኹም ኢሉ ዓረፈ ሰብ ካብ ኮና፣ እዚ በረኸት እዚ መበገሲኡ ሰብ ኣይኮነን፣ መበገሲኡ ጾም ጸሎት ኣይኮነን፣ መበገሲኡ ግዝረት ኣይኮነን። መበገሲኡ ኣምላኽ ካብ ኮነ፣ ኣምላኽ ድማ ብክርስቶስ ካብ ባረኸኩም፣ ከም ዘለኹሞ ሕጂ ብሩኻት፣ ጽባሕ ብሩኻት፣ ድሕሪ ጽባሕ ብሩኻት። ዘይፈሓቕ በረኸት እዩ። ኦኬ፣ እስኪ ኤፌሶን ምዕራፍ 1 ፍቕዲ 1 ንብበለይ። ካብኡ ናብ ካልእ ክኸድ እየ። እዚ እንድሕር ሒዝኩምለይ። ኤፌሶን ምዕራፍ 1 ፍቕዲ 1። ፍቕዲ 2 ውርድ ኢልካ። ሃዋርያ ጳውሎስ ስለ ርእሱ ምስ ተዛረበ ትሕት ኢሉ ዝጸሓፎ። ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስ ጸጋን ሰላምን ምሳኻትኩም ይኹን። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን፣ ቅድሚ ምስራት ዓለም ብኡ ዝሓረየና፣ በቲ ፍቁር ብኡ ዝጸገወና፣ ንውዳሰ ክብሪ ጸግኡ ብፍታው ፍቓዱ የሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ብኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘበናት መጋብነቱ ኣብ ሰማይ ኦኬ፣ ክብሪ ንጎይታ ይኹን። ስለዚ ሃዋርያ ጳውሎስ እንታይ እዩ ድብል ደሎ? ኣብ ሰማያት ብክርስቶስ ኢየሱስ እግዚኣብሔር ባሪኹና። ሓዝዎ ሕጂ። ኣብ ሰማያት ብክርስቶስ ኢየሱስ እግዚኣብሔር እንታይ ጌርና? ኣታ እንታይ ጌርና? ካብኡ እንታይ እዩ ዘሎ? እሱ ድማ ሓደ ወዱ ክርስቶስ ኣብ መስቀል መስዋእቲ ምርካድ ብዘይ ነቐፋ፣ ብዘይ ሓጢኣት ውላዱ ክንኸውን፣ ርስቱ ክንኸውን፣ ናቱ ክንኸውን ኣቐዲሙ ቅድሚ ምስራት ዓለም መደበና። ስለዚ ወዱ ኣብ ክንዳና ክመውት ከሎ ኣነን ንስኹምን ብዘይ ምንም ነገር ብዘይ ነቐፋ ኮይንና ተረኺብና። ወዱ ኣባይን ኣብ ክንዳኹምን ክመውት ከሎ ኣነን ንስኹምን ኣምላኽ ዝቕበሎም ጻድቃት ሰባት ኮይንና ተረኺብና። ወዱ ኣብ መስቀል ኣሕሊፉ ክቦ ከሎ ደቀይ ወረስተይ ኢሉ ተቐቢሉና። ብሰብ ክንረአይ ከለና ከምቲ ዳዊት ዝተንበየ እዩ። ብኣምላኽ ክንረአይ ከለና ግና ኣበስኦም ተሓደገሎም ኢና። ኣበሳ ዘይብሎም ዶ ይኮነሲ? እስኪ ኣበስኦም ተሓደገሎም በሉ። ተኻደነሎም እስኪ በሉ። ሓጢኣቶም ይቕረ ትበሃለሎም እስኪ በሉ። ክርስቶስ ከምኡ እዩ ገይርና። ስለዚ ናይ መጀመርያ ነገር ሕድገት ሓጢኣት ግብሪ ኣይኮነን። ሕድገት ሓጢኣት ጾም ጸሎት ኣይኮነን። ሕድገት ሓጢኣት ገለ ድገበርናዮ ግዝረት እውን ኣይኮነን። ሕድገት ሓጢኣት በረኸት እዩ። ዓይኑ በረኸት ክርስቶስ ኢየሱስ ኣብ ክንዳይን ኣብ ክንዳኹምን ብምማት እግዚኣብሔር ኣብቲ ሰማያዊ ስፍራ ሰብ ክኣትዎ ዘይክእል፣ ካህናት ብመጋረጃ፣ ነገስታት ብመጋረጃ፣ ህዝቢ ብመጋረጃ፣ ኣብ ምድሪ ብዙሕ ስርዓት ነይሩ እዩ ኣብ ብሉይ ኪዳን እውን። እታ መጋረጃ ግን ሽፍንቲ እያ። ጎይታ ምስ ሞተ ግን ከፊቱ እተው ኢሉ ናብኣ ዘእተወና ንሳ እያ ናተይ ናትኩም እዩ በረኸት። ኣለኹም ዶ? ስለዚ ሓድሽ ኪዳን በረኸት ኢሉ ክጀምር ከሎ ስለቲ ህይወት ዝረኸበ ሰብ እዩ ዝዛረብ። ስለቲ ኣብ ኣምላኽ ተቐባልነት ዝረኸበ ሰብ እዩ ዝዛረብ። ስለቲ ሓጢኣቱ ተሓደገሉ ሰብ እዩ ዝዛረብ። በረኸት ኣብርሃም ኢሉ ክዛረብ ከሎ ኣብርሃም ኣመነ ጽድቂ ኮይኑ ተቆጸረሉ እዩ ድብል ደሎ እምበር ስለ እስማኤል፣ ስለ ይስሓቅ፣ ስለ ያዕቆብ፣ ስለ ከብቱ፣ ስለ ባጉዑ፣ ስለ ጣሊኡ ኣይኮነን ዝዛረብ ደሎ። ኣብርሃም ድማ ኣመነ ጽድቂ ኮይኑ ተቆጸረሉ። ኣነ ንስኹም ከዓ ኣመና ጽድቂ ኮይንና ተቆጸርና፣ ብሩኻት ኢና። ወዲአ ኣለኹ እዛ በረኸት። ኦኬ እምበኣር ተረዳዲና? እስኪ ሰለስተ ግዜ ንኣውጅ ሕጂ። እንተስ ዝሰብከኩም፣ እንተስ ትጋገኹሞ፣ እንተስ ትሓልፍዎ፣ ኩሉ ነጊረኩም እየ። ሓጢኣት ሰባኺ ይኮንኩም። ኣብ ኣጋር ንኣተወ በረኸቱ ኣይትወሰደቶን። እዞም ኩላ ደቂ ደገ እናምፀ በረኸቱ ኣይትወሰደቶን። ሳራ ኣሕሊፉ እናሃበ በረኸቱ ኣይትወሰደቶን። እናተጋገየ በረኸቱ ኣይትወሰደቶን። ኣነ እውን ነግረኩም ኣለኹ። በረኸትኩም ብክርስቶስ ኢየሱስ ብዘይ ግብሪ ድመፀት ስለ ድኾነት እንከን ደይብላ ምሳኹም ደይትወዳደር እያ። ዓባይ ኢድ እግዚኣብሔር ጥራይ ተርኢ። ዓባይ ምሕረት እግዚኣብሔር ጥራይ ተርኢ፣ ዓባይ ልዕልና እግዚኣብሔር ጥራይ ተርኢ። ካብ ኣምላኽ በይኑ ትቕበላ ጽድቂ እያ። ኣሜን ሕራይ ኢልካ ጥራይ ኢኻ ትወድቕ። ዋላ ሓንቲ ምሳኻ ተተሓሕዞ ነገር የብልካን። ስለዚ ጽድቂ እግዚኣብሔር ብዘይ ምንም ነገር ናትካ ተማልኦ እዩ። በይኑ እግዚኣብሔር እዩ ልዕልና ዝወስደላ። ብወዱ ዝረኸብናያ ኢና። ሕጂ ረእይዎ፣ ብወዱ ዝረኸብኩማ ካብ ኮንኩም ክትረኽብዋ ከለኹም ከይተገረዝኩም፣ ከይተገረዝኩም ማለት ባህርያትኩም ከይተዓረየ፣ ዘረባኩም ከይተዓረየ፣ ህይወትኩም ከይተዓረየ፣ ነገራትኩም ከይተዓረየ ካብ መፀት ብድሕሪኡ ካልእ ጣጣ ኣይተምፁ። ካብ ጥቓኹም ዘሎ ሰብ ብድሕሪኡ ካልእ ጣጣ ኣይተምፀለይ በልዎ። ግን ባህሪ ኣለዋ። እምነት ስለ ዝኾነት፣ እምነት ሕጂ እያ ክብል ከሎ እምነት ሓይሊ ኣለዋ። ኣብ እምነት ዘሎ ሰብ ኣታ ስቕ ኢሉ ቦንጆ ቦንጆ ህይወት ኣይነብርን። ጸጋ ማለት ህይወት እዩ። ህይወት እኳ እዩ። ሰብ እኮ ስለ ዘይርድኦ እኮ እዩ። መጽሓፍ ቅዱስ ሮሜ ርኢኹም ዶ ምዕራፍ 5? እቶም ብዝሒ ጸጋን ጽድቅን ዝቕበሉሲ ኣብ ሰይጣን ክገዝኦም ድዩ ድብለካ? ኣብ ሕማም ክገዝኦም ድዩ ድብለካ? ወይ ኣብ ኣባጊዕ ሃብቲ ክገዝኦም ድዩ ድብለካ? ኣብ ህይወት እንድሕር ገዚእኻ ህይወት ንኹሉ እያ ትገዝእ። መጀመርያ እታ ህይወት እያ። ህይወት ንሕማም ትገዝእ፣ ህይወት ንችግር ትገዝእ፣ ህይወት ንስደት ትገዝእ፣ ህይወት ንመከራ ትገዝእ፣ ህይወት ንዝጻረፈካ ትገዝእ፣ ህይወት ንሓጢኣት ትገዝእ። ህይወት ዘይትገዝኦ ነገር የለን። ህይወት ተተሳዒራ ግን ብኻልእ ተጀሚርካ ትረኽባ። ከለኻ ናይ መሓመድ ትምህርቲ ትጅምር። ጎይታ ኢየሱስ ናይ ህይወት ንጉስ እዩ ነይሩ። ኣነ ህይወት እየ ኢሉ እዩ መጺና። ኣባይ ዋላ ሓንቲ የብሉን ክብል ከሎ ህይወት ሒዙ ስለ ድመፀ ኣብ ህይወት ኩሉ ስልጣን የብሉን። ስለዚ ረእይዎ፣ ክመውት ከሎ እውን ስለይን ስለይኹምን ብፍቓድ እዩ። ክስደድ ከሎ እውን ብፍቓድ እዩ። ክድቅስ ከሎ እውን ብፍቓድ እዩ። ተሲኡ ድትድናወፅ ማዕበል ደው ከብሎ ከሎ ግን ብፍቓድ እዩ። ሓንቲ ግን ይርድኦ እዩ። ኣብ ነውፅን ኣብ ጽቡቕ ድቃስን ፍልልይ የብሉን። እስካብ ጥቓኹም ዘሎ ሰብ ፍልልይ ኣይሃሊኻ በልዎ። ኣብ ዝፀርፍዎን ዝባርኽዎን ፍልልይ የብሉን። ህይወት ደይተረድኦ ሰብ እዩ ፍልልይ ዘለዎ። ካብ ሓደ ቸርች ናብ ሓደ ቸርች ከምዚ ፌንጣ ኮይኑ ድነብር፣ ካብዚ ሃድም ናብቲ ሃድም ናብቲ ሃድም። ብሩኽ ኢልካ ኣብ ትምርቆን ርጉም ኣብ ትብሎን ዋላ ሓንቲ ፍልልይ የብሉን። ህይወት ኣላቶ። ንዚ እውን ኮንትሮል ዝገብር፣ ንዚ እውን ኮንትሮል ዝገብር። ገለገሊኡ ሰብ ድመስሎ ዋይ እዚስ ክንደይ ብሩኽ እዩ ድበሎ ንጎይታ ኣዝዩ ደፍቅሮ። እዚ ካበይ ድመፀ እዩ ድብሎ ከዓ ድፀሎ እዩ ድመስሎ። ማዕበል ተናዊፁን ግብዣ እዳ ዘኬዎስ ኣትዩ ክበልዕ ኮፍ ኢሉ ከብልዕዎ ከለውን ፍልልይ የብሉን። 40 መዓልቲ እናተሰደደ እናፀመ እናፀመ ሰይጣን እናፈተኖን እዳ ስምዖን ኣትዩ ኩሉ ምግቢ ቀሪቡሉን ሓደ እዩ ንዕኡ። በኢየሱስ ስም ናብዚ ህይወት እዚ የዕብይኩም። ሃዋርያት ኣብዚ ስለ ዝበፅሑ እዮም። ህይወት ንዓይ ክርስቶስ እዩ፣ ሞት ከዓ ረብሓ እዩ ድበሉ። ስደት ኣይኮነን ኢሎም፣ ወይ እዚ ዕለታዊ ናብራ ገለ ኣይኮነን ኢሎም። እቲ ከቢድ ነገር እዮም ቆፂሮሞ። እዚ ናይ ሕጂ ጴንጤ ተሪኢኹሞ ግን ጸጋ ኣውሪዱ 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 እስካብ ድትንከፍ እዩ ውሪድዋ። ስለዚ ጸጋ ህይወት እዩ። ህይወት ከዓ ኣብ ኩሉ እዩ ድገዝእ። በኢየሱስ ስም እዚ ጸጋ እዚ ድማ ይረዳእኹም። ስለዚ እንታይ ድብል ዘለኹም እምበኣር፣ እታ ህይወት ካብ ትመለሰትልና፣ እታ ህይወት ካብ ረኸብናያ፣ እቲ ካልእ ኩሉ ናይ በረኸት ምንጭና እውን ኣይኮነን፣ ናይ መርገም ምንጭና እውን ኣይኮነን። በረኸት ሓንሳብ ንሓዋሩ ብክርስቶስ ካብ ረኸብና፣ ነቲ ካልእ ግን ምላሽ ኣለና። እስኪ ምላሽ ኣለና በሉ። ኣታ ደጊምኩም ምላሽ ኣለና በሉ። እንታይ? ብእምነት ክንነብር። እንታይ? ቃሉ ተዋሂቡና። ኣነ ሕጂ ነጊረኩም እየ፣ ምላሽ ኣለኒ። ኣብ ገሊኡ ክጸንሕ፣ ኣብ ገሊኡ ክድንጉ፣ ኣብ ገሊኡ ገለ ክኽእል ይኽእል እዩ። እታ ጉዳይ ግን ኩላ ተዋሂባትና። መጽሓፍ ቅዱስ እንታይ ከም ዝብል ትፈልጡ? ክርስቶስ ወዱ ካብ ተዋሃበና እቲ ካልእ ኩሉ ምስኡ፣ እታ ዝዓበየት ነገር እታ ወዱ እያ። ወዱ ካብ ሓዝካ ንኻልእ ኩሉ ምላሽ ኣለካ። ስለዚ እምበኣር እዚ ካብ ኮነ ናብ ገላትያ እንድሕር ርኢኹም፣ ናብ ገላትያ እንድሕር ርኢኹም፣ ሕጂ ክነግረኩም እየ ደሊ። ሽግሮም እንታይ እዩ ነይሩ ገላትያ? እዚ በረኸት እዚ ተባሪኾም ክብሎም ከሎ መጽሓፍ ቅዱስ ካብዚ በረኸት እዚ ክወፁ እንታይ እዮም ኮይኖም? እንታይ እዮም ኮይኖም? ኣብዚ ከርእየኩም እደሊ። ምዕራፍ 1 ቁሩብ ከርእየኩም እየ። ኣብ ምዕራፍ 1 ካብ ፍቕዲ 5 ጀሚርኩም ትርእይዎ ከለኹም ካብ ጸጋ ክርስቶስ ወፂኹም ናብ ካልእ ወንጌል ምኻድኩም እዚ ሲ ዘሕፍር ዶ ኣይኮነን? መን እዩ ዓዚም ገይሩልኩም? ካብዚ ሓቂ እዚ ወፂኹም ሲ ግልብጥ ምባልኩም ምስ በሎም ኣብ ታሕቲ እንታይ ኢልዎ ኣሎ? እዚ ይገርመኒ ምስ በለ ኣብርሃም ዶ ብግዝረት እዩ እታ ህይወት ረኺብኩማ? እስኹም ከ ብግዝረት ዲኹም ወይስ ብምእማን ኢየሱስ ኢኹም እቲ ጸጋ ተቐበልኩሞ? ሕጂ እንታይ ኮይኖም መሲልኩም? ትረድእኒ? ብዙሕ ሰብ ሕጊ ከዓ ኣይርድኦን እዩ። ሽግር እኮ ዝኮ እዩ ዘሎ። ቁንጻል፣ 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 ቁንጻል መጻሕፍቲ ቆናጻጺሎም ደብርዮምና እዮም። ገላትያ ኣሚኖም ምስ ኣመኑ ብሩኻት ኢኹም ተባሂሎም። ምስ ኣመኑ መርገም ኣባኹም የለን ተባሂሎም። ምስ ኣመኑ ኣቱም ሰባት እታ በረኸት ኣብርሃም በጺሓቶም። እናኸዱ ከለዉ ኣይሁዳት መጺኦሞም። እንታይ ኢሎሞም ትፈልጡ ዲኹም? እዛ እምነትኩም እዚኣሲ እኽልቲ ኣይኮነትን። ንምንታይ? ንኣብርሃም ግዝረት ኢሉ ኣዋጅ ስለ ድሃቦ፣ ኪዳን ስለ ዘሎ ክትግረዙ ኣለኩም ምስ በልዎም ብሽ ኢልዎም። እንታይ ማለት እዩ? ኪዳን ኣብርሃም። ስለዚ ንዚዩ ኣብርሃም ሲ ቅድሚ ምግራዙ ድዩ ድሕሪ ምግራዙ? እታ ሕጊ ኢልዋ ዘሎ ንኣብርሃም ምግራዙ እያ። እቶም ደቂ ኣብርሃም ዝበሃሉ ኸ እቶም ደኣምኑ ድዮም እቶም ትገረዙ ኢልዎም ኣሎ። ስለዚ እዚኦም ኣትዮም ግን ነታ ማሕበር ብምልኣ ክቆርፅዎም ጀሚሮም። እስከ ጥቓኹም ዘሎ ሰብ ክቆርፅዎም ጀሚሮም በሉ። ልክዕ ክቆርፅዎም ምስ ጀመሩ ኣዕንቶም ክፈዝዝ ጀሚሩ። ኣነ እውን ነግረካ ኣለኹ። ኪዳን ክርስቶስ፣ ምሕረት ክርስቶስ፣ ፍቕሪ ክርስቶስ፣ መስዋዕቲ ክርስቶስ ገዲፍካ ካሊእ ኪዳን እንድሕር ደኣ ትጥምት ኮይንኻ ኣዕንትኻ ናፈዘዘ እዩ ድኸይድ። ልክዕ ክፈዙ ምስ ጀመሩ ሽዑ ሓደ ነገር ኢልዎም። ሕጊ እኮ ኣብ ታሕቲ ንበልኩም እየ ድሓለፈ። ነቲ ተስፋ መጽንሒ ናብ ክርስቶስ ደብጽሕ ደኣ እምበር ሕጊ ክህብ ከሎ እግዚኣብሔር እኮ ብርእሱ ኣያጽድቕን ኢልዎም። ሕጂ ብዝሓዝኑ ኣብርሃም ሲ ብግዝረት ኣይጸደቐን። ኣብርሃም እቶም ደቁ ከዓ ብግዝረት ኣይጸደቑን። ግዝረት ድሃቦ ግና መጽንሒ እዩ። ኣብ ብሉይ ኪዳን እንታይ ኣሎ መስልኩም? እኳ ዳ እዚኣ ክዛረበ። ካህናት ምስ ኣዳለወሎም ዘለዋውያን ምዕራፍ 7 ትረኽብዎ ኢኹም። እንታይ ኢልዎም? ሓደ ካህን እታ ክህንነቱ ክቕበል ከሎ ኢልዎም፣ እታ የማነይቲ እግሪ እታ ሸለፍ ይብልዐያ ነቲ ካህን ትኹኖ ኢልዎም። ድሕሪኡ ልክዕ ምስ በልዓ ሓይሊ ይረክብ እሞ ኣገልግሎቱ ይጅምር። እዚ ድማ ንዘርኢ ዘርእኹም ኪዳን ይኹን ኢልዎም። ሕጂ ረእዩ፣ የማናይ እግሪ ማለት ሓይሊ ናይ ሓይሊ በቃ ምብርታዕ እዩ ደርኢ ሓቀይ። ስለዚ ሳሙኤል ከይዱ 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 ሃንደበት እግዚኣብሔር እንታይ ኢልዎ? ደቂ እስራኤል ንጉስ ኣንግሰልና ምስ በልዎ ቀዳማይ ሳሙኤል ምዕራፍ 9 ትረኽብዎ ኢኹም። እሽዑኡ ናብ እግዚኣብሔር ምስ ከደ መሊሱ ከረድኦም ምስ ነገሮም ብድሕሪኡ ግን እግዚኣብሔር እቲ ደንግሰሎም ንግስ ነጊርዎ። ምስ ነገሮ ትኽ ኢሉ መስዋዕቲ ምስ ኣቕረበ ካብታ መስዋዕቲ እንታይ ኢልዎ? ነቲ ደዳልው ነበረ ሰብ ኣይነገሮን ብዛዕባ እቲ ንጉስ። እታ ሸለፍ ግን በይና ኣብቲ ናሕሲ ኣቐምጣ ከይበልዕዋ ኢሉ ኣቐሚጥዋ። ደቂ እስራኤል ኣይፈልጡን እዮም። ተመጊቦም እዮም። መስዋዕቲ ኮይኑ እዩ፣ ገለ ኮይኑ እዩ። ሳሙኤል ግን ብትንቢት እዩ ደቐምጣ ደሎ። ኣጽንሐያ ድበሎ ብምኽንያት እዩ። ምኽንያቱም ነቲ ናግስን ነቲ ንጉስን ነቲ ካሂድን እታ ስርዓት እሳ ምዃና ስለ ዝፈለጠ ኣምላኽ ከዓ እቲ ንጉስ ከም ድመጽእ ስለ ዝፈለጦ ብድሕሪኡ ሳሙኤል ኣድጊ ክደሊ ምስ ከደ እቲ ኣድጊ ከዓ ምስ ሰኣኖ ድሕሪኡ እቲ ምስኡ እነበረ ሓደ ናይ ኣምላኽ ሰብ ከሎ ንዓናይ ምስ በልኦ ኣብ መንገዲ ኣዋልድ ረኺበን እንሆ እቲ ነቢይ ናብቲ ናሕሲ ይወፅእ ኣሎ። እታ ናሕሲ ማለት እታ እግሪ ተቐመጠትላ እታ ሸለፍ እያ። እሱ ከዓ ብትንቢት መንፈስ ኣቐሚጥዋ ኣሎ፣ ኣጽኒሕዋ ኣሎ። ክዱ ትረኽብዎ ኢኹም ምስ በለ ምስ ከደ ጸዊዑ ይብለና መጽሓፍ ቅዱስ። ቀዳማይ ሳሙኤል ምዕራፍ 9 ትረኽብዎ ኢኹም። ናብ ላዕሊ ናብቲ ናሕሲ ወሰዶ እሞ ኣብ ላዕሊ ብጀካታ ሳሙኤል ደምልኸላ ማንም ኣይድይብን እዩ። ወሲዱ ሃቦ እሞ ንዛ መዓልቲ እዚኣ ትመደበት እያ ኢሉ ኣብልዖ ይብለና። እስከ ኣሜን ወላ ሓንሳብ ኣታ ኣለኹም ዶ? ስለዚ ረእይዎ፣ ግዝረት ንመዓልቲ ጎይታ ትመደበ እዩ። ብርእሱ ዋላ ሓንቲ ይኮነን። ሰንበት ንመዓልቲ ጎይታ ትመደበ እዩ። በዓላት ንመዓልቲ ጎይታ ትመደበ እዩ። ኩሉ ናይ ብሉይ ኪዳን ሕጊ ናብ ጎይታ ደብፅሐና፣ ናብ ክርስቶስ ደብፅሐና ደኣ እምበር ብርእሱ ደፅድቕ የለን። ሓደ ድመፅእ ፐርሰን ግን ኣሎ። ስለዚ ንገላትያ እንታይ እዮም ድብልዎ ዘለዉ? ብግዝረት መፅናሒ ኮይኑ እቲ ድገርዝ ክርስቶስ ድመፀሉ መፅናሒ እዩ እናበልዎም ከለዉ ንድሕሪት ተመሊሶም። ስለዚ ረእይዎ፣ ድገበርዎ እየ ክነግረኩም። ምዕራፍ 2 እንድሕር ርኢኹም፣ እዚ ፍሉይ ወንጌል እዚ ክትቕበሉ ሲ መን እዩ ከምዚ ሜልኩም? እቶም ኣብ መንጎኹም ደኣተዉ ሰለልቲ ኣይሁድ ዶ ይኮኑ ኢልዎም። ሓያለት ሰለልቲ እዮም ባይዘወይ ኣትዮሞም። ምዕራፍ 3 እንድሕር ርኢኹሞም፣ ተጠንቂቕኩም በዓላትን ቀዳማይ ወርሕን ሰንበትን ተኽብሩ ኣለኹም ኢልዎም። ምዕራፍ 4 ከዓ መሊሱ ምስ መዓዶም ከምዚ ኢልዎም፣ እተን መዓልትታትን ወርሕን ኣጠንቂቕኩም ትሕልውወን ዘለኹም ሲ ንዚ ጎይታ እዚ ዶ ኣይትሕልውወን ምስ በለ፣ ጎይታ ደያፍቅር እንተልዩ፣ ክርስቶስ ደያፍቅር እንተልዩ ርጉም ይኹን ኢልዎ። ባይዘወይ ገላትያ ክልተ ርጉም ይኹን ኣለባ። ሓደ ነቲ ካልእ ወንጌል ኢልዎ ደሎ፣ ነቲ ግዝረት ድሰብኩልኩም ደለው ዋላ ናይ ሰማይ መልኣኽ መጺኡ እንተሰበኸኩም ርጉም ይኹን ኢልዎም ኣሎ። ልክዕ ኣብ ምዕራፍ 5 ክዓጽው ከሎ ግና እቲ ፍረ መንፈስ ማለት ብክርስቶስ ተፍርይዎ፣ ሕጂ እየ ነዊሕ ግዜ ድወስድ ንቐጻሊ። እቲ ንስኹም ትደልይዎ ደለኹም ትገብርዎ ፍልልዩ እዚ ኢኹም ምስ በለ፣ ምዕራፍ 6 ግና እቶም ድደለዩ ተደልዮም እሶም ይቆረጹ ምስ በሎም፣ ግዝረት ይኹን ዘይምግዝራት ዋላ ሓንቲ ይኮነን፣ ብክርስቶስ ኢየሱስ ሓድሽ ፍጥረት ምዃን እዩ። እስከ ኣሜን በሉ ሓንሳብ። ሕጂ ረእይዎ፣ ናይዞም ሰባት ችግር፣ ናይ ቆሎሴ ችግር፣ ናይ ተሰሎንቄ ችግር፣ ናይ ኤፌሶን ችግር፣ ናይ ቀዳማይ ቆሮንቶስ ችግር፣ ኩሎም ችግሮም እንታይ እዩ ተኢልኩምኒ? እቲ ናብ ክርስቶስ ዘብጽሕ ነገር ይምለሱ እሞ ይኣትዎም። ቆሎሴ በዓላት ኣሎ፣ ሮሜ ግዝረት ኣሎ፣ ኤፌሶን ግዝረት ኣሎ። ኣብ ኩሉ እዘን ኪዳን እዚአን እናመጻ የጨንቆም። ኣብ ዘመን እዚ የለን ኢለኩም እየ ድሓለፈ፣ ምክንያቱ ኣይሁዳውያን ስለ ዝኾንና ኣይንፈልጦን ኢና። ብዛዕባ ሕጊ ብዙሕ ንሓበሻ ክትምህሮ ከማን ኣይ ስለ ደይንፈልጦ ብዙሕ ኣገዳሲ ይኮነን። ስለዚ ናብኡ ምስ ተመለሱ እንታይ እዩ ድብሎም ደሎ? ንሓንቲ ምድውቲ መዓልቲ ተዳለያ እየን። እዛ ናይ ሳሙኤል ደምጻኹልኩም እታ ደዳለዋ ናይቲ ንጉስ እቲ ህዝቢ ኣይፈልጣን እዩ። ንሓደ ንጉስ ግን ተዳለወት እያ። ግዝረት ድማ ነግረኩም ኣለኹ፣ ብርእሱ ህይወት የብሉን። ንሓደ ሓቀኛ ገራዚ፣ ንሓደ ሓቀኛ ኣብ ልብኻ ምስ ኣተወ ልብኻ ድገርዝ። ኣታ እስከ ኣሜን በሉ። ንዕኡ ተዳለወት እያ። ስለዚ ክርስቶስ ዘለዎ ግርዘት ስጋ ደይኮነ ግርዘት ልቢ ብክርስቶስ ተፈጺሙ እዩ። ስለዚ ናይ ኪዳን ሰብ እዩ። ክርስቶስ ዘለዎ እታ መዓልቲ ሰንበት ደይኮነ፣ መዓልቲ ሰንበት ማለት ትሰርሕ፣ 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 እስከ ሓንሳብ ምሳይ ትሰርሕ፣ ትሰርሕ፣ ትሰርሕ በሉ። ተነቃቅሑ ከዓ ትሰርሕ፣ ትሰርሕ፣ ትሰርሕ እስኪ በሉ። ካብኡ ትዕርፍ። እንደገና ከዓ ትሰርሕ፣ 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 ትዕርፍ። ትሰርሕ፣ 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 ትዕርፍ። ብኻልእ ኣዘራርባ ሮቴሽን እዩ። ፈጺማ ኣይትዕርፍን እያ። ነዚ እዩ ንእያሱ ክዛረብ ከሎ፣ እያሱ ዕሪፍዎም ምኾነሲ ብዛዕባ ሰንበት ካልእ መዓልቲ ኣይመፁ ኢሉ። ስለዚ እዛ መዓልቲ እዚኣ እንታይ እያ? ትሰርሕ፣ ትሰርሕ፣ ትዕርፍ፣ ትሰርሕ፣ ትሰርሕ፣ ትዕርፍ። ግን ምስራሕካ ኣየቋረፀን። ልክዕ ክርስቶስ መፂኡ ግን ኣነ እየ እቲ ሰንበት። ኡፍ ኢልካ በቃ ተወዲኡ። ኢድካ ትህብ። ኣታ እስከ ኢድካ ትህብ በሉ። ኣለኹም ንምንታይ? ስለዚ ብርእሳ ሰንበት ናብቲ ዋና እቲ ፐርሰን ድመፅእ ተብፅሕ ናይ ዕርፍቲ ምሳሌ ደኣ እምበር ሰንበት ኣይተዕርፈካን እያ። ሰንበት ኣይትፅድቐካን እያ። ሰንበት ኣይትቕድሰካን እያ። ሰንበት ሓራ ኣይተውፀካን እያ። ሕጊ ሓራ ደውፅእ፣ ሕጊ ደፅድቕ ኮይኑ ምኾነሲ ክርስቶስ ኣይመፀን ኢልዎም። ግን ሓንቲ ነገር ግን ኣላታ። ከምዛ ሳሙኤል ደቐመጣ ሓቀኛ ድኾነ ሰንበት መፂኡ ግና ሓንሳብ ንሓዋሩ ነገራትካ ኣራጊፍካ እፎይ ትብለላ መዓልቲ ግን ትእውጀልካ እያ። ስለዚ እዚ ኢየሱስ ምስ መፀ ብድሕሪኡ ሰብ ገላትያ፣ ሰብ ሮሜ፣ ሰብ ቆሮንጦስ ግና እታ ሰንበት ከዓ ክደልይዋ ጀሚሮም። ካልእ ወንጌል ኢልዎም። ስለዚ ኩለን እንድሕር ርኢኹመን ናብ ክርስቶስ ዘብፅሓ፣ ብክርስቶስ ሰንበት፣ ብክርስቶስ ፋሲጋ። ክርስቶስ ዘለዎ ሰብ ሓቀኛ ፋሲጋ ኣለዎ። እዚ ዓመት ዓመት ዘኽብር ሰብ ከዓ ካብዞም ገላትያ ደይሕሽ እዩ። ክርስቶስ ዘለዎ ሰብ ሓቀኛ በዓል ንሱ እዩ ደብል። በዓል ማለት ሴሌብሬሽን፣ ሓጎስ። እዚ ሓድሽ ዓመት፣ ገለ ዓመት፣ ገለ ኒው ገለ፣ ገለ ድብል ከዓ ምንም ብዙሕ ስለ ድቐለኩም እዩ እምበር ካብ ገላትያ ኣይፍለይን እዩ። ኣብኡ ኣይትጨናነቑ። ገላትያ እውን ይጨናነቑ ነይሮም እዮም። ናይ ብሓቂ እየ ነግረኩም። ባይ ዘ ወይ ንምሃር ኢና ስለ ኣቋፃፅራ። እግዚኣብሔር ብሰብ እዩ ድቆፅር እምበር ብዓመታት ኣይቆፅርን እዩ። ድቆፅሮ ካብ ኣብርሃም ብኖህ፣ ካብ ኖህ ኣብ ነቢያት እዩ ፍጻሜው። ሕጂ እውን ብቤተ ክርስቲያን እዩ ድቆፅር እምበር ብዚ ዓመተ ምህረት፣ ብዚ ወርሒ እዚ፣ ብዚ መዓልቲ እዚ ድብል የብሉን። እዚ ናትካ እዩ። እስኪ ጣኹም ዘሎ ሰብ ናትካ እዩ በልዎ። ስለዚ ናይዞም ሰባት እዚኦም ችግር ሓድሽ መዓልቲ ይርእዩ፣ ዋ፣ ሎማዓንቲ ሓዳሽ እያ። ሓድሽ ዓመት ይርእዩ፣ በቃ እዛ ዓመት እዚኣ 2 ሰዓት እኮ ይኸዱን እዮም ብድሕሪኡ። ንኣብነት በቃ ሓድሽ ዓመት ሲ 2025 ከምዚ ንኸውን ኢና፣ ገለ ንኸውን፣ ደይበልኩሞ ነገር የለን። ኧረ በጃኻ፣ እስኪ ሓንሳብ ኧረ በጃኻ፣ እስኪ በሉ። ሕጂ ራእይዎ፣ ሓራ ደውፅእ ሓድሽ ዓመት የለን፣ ሓራ ደውፅእ በዓል የለን፣ ሓራ ደውፅእ ሰንበት የለን፣ ሓራ ደውፅእ ግዝረት የለን። ግን ብክርስቶስ ግና ሰብ ምስ ኣተወ፣ ኣታ በረኸት ምስ ተቐበለ፣ ንሱ እታ ግዝረት ተወዲኣትሉ ኣላ። ብክርስቶስ ምስ መጸ፣ ንሱ እቲ ሓቀኛ በዓል ኣትይዎ ኣሎ። ብክርስቶስ ምስ መጸ፣ ንሱ እቲ ሓዳሽ መዓልቲ፣ ሓዳሽ ዓመት፣ ሓዳሽ ወርሒ ኣትይዎ ኣሎ። እዚ ዝዛረብ ደሎ። እስካብ ሕጂ ግን ኩለን ቸርች ተሪኢኹመን ካብዚ ሓራ ክወፃ እየን ማለት ደይከውን። ስለዚ ራእይዎ፣ መጽሓፍ ቅዱስ ሕጊ ድብሎ ደሎ ኣቱም ሰባት ስለቲ ኪዳን እዩ። ስለቲ ንሓርነት ተኣወጀ ኪዳን እዩ። ስለዚ እንታይ ኢልዎም እምበኣር ገላትያ? ናብ ክርስቶስ ዘብጽሕ ደኣ እምበር ብርእሱ ምግራዝ ይኹን ደይ ምግራዝ ሓራ ኣይኮነን። ስለዚ ኣብርሃም ቅድሚ ምግራዙ፣ ቅድሚ ሰንበት ምኽባሩ፣ ቅድሚ በዓላት ምኽባሩ፣ ቅድሚ ሓድሽ ዓመት ምቑጻሩ፣ ቅድሚ ዝኾነ ነገር ምግባሩ ጽድቂ ኮይና ተቖጺራትሉ በረኸት ዝረኸበ ኣቦይ ምእንቲ ክኸውን እዩ። እስኪ ሓንሳብ ኣቦይ ምእንቲ ክኸውን ይበሉ። በል ኢድኩም ላዕሊ ባርኩ፣ ክባርኸኩም እየ ሕጂ። ሰንበት ዘይብሉ ሓቀኛ ሰንበት ኣትየ እየ። ግዝረት ዘይብሉ ሓቀኛ ዕርፍቲ ኣትየ እየ። ሓቀኛ ግዝረት ኣብ ህይወተይ ትኸናውን እዩ። ሓድሽ ዓመት ዘይብሉ ኣታ ሓድሽ ፍጥረት ኮይነ እየ። እዚ ኢየሱስ እዚ ዘይገበረለይ ነገር፣ ዘይፈጸመለይ ነገር ዋላ ሓንቲ ስለ ዘይለ ናተይ እዮ። ሎሚ ኢየሱስ፣ ጽባሕ ኢየሱስ፣ ድሕር ጽባሕ ኢየሱስ፣ ኣብኡ ምእማን፣ ኣብኡ ምውካል፣ ኣታ ብኡ ምኻድ በረኸተይ ምሕላው ጥራይ እዩ። እስኪ ኣሜን በሉ። ኣታ እስኪ ኣሜን። ስለዚ ሕጂ እውን ደጊመ ይዛረብ ኣለኹ። ምስ ብዙሓት ኣገልገልቲ ባይ ዘ ወይ ኣብዚ ከተማ ይባእስ እየ። ወላ ካብ ካልእ ዓድና ደወሉ። ብዙሕ ናይ ቁልዕነት ትምህርቲ ስለ ድምህሩ። ርጉማት ድብሎም ደሎ ሰለስተ እየን ናይ ሓድሽ ኪዳን ዕንቅፋት። ግዝረት፣ ሰንበት፣ በዓላት። ንምንታይ? ኪዳን ስለ ድኾና። እግዚኣብሔር ከዓ ነዘን ኪዳን እዚአን ቀይሩ ብክርስቶስ ኢየሱስ ሓድሽ ኪዳን ክእውጀልና ከሎ ናተይ ናትኩምን ኪዳን ብደሙ ብክርስቶስ ተሃነጸ ኪዳን እዩ። ስለዚ ግዝረት ኣይምልከተኩም፣ ሓድሽ ዓመት ኣይምልከተኩም፣ ሓድሽ ወርሒ ይምልከተኩም፣ ፋሲጋ ይምልከተኩም። ፋሲጋኹም ክርስቶስ ተሓሪዱ እዩ። ብድሕሪኡ ግን ውዥንብር ኣሎ ኣብዚ። እዚ ደይ ምርዳእ ሰብ ንጴጥሮስ ሓንሳብ ናይ ሕጊ ሰባኺ ይገብርዎ፣ ሓንሳብ ከዓ ናይ ጸጋ ሰባኺ ይገብርዎ። እስኪ መጽሓፍ ቅዱስ ልሓዝኩም። መጽሓፍ ቅዱስ እስካ ወላ ሞባይልኩም። ኦኬ፣ ኣብዚ መጽሓፍ እዚ ተቐደሱ ድብል ኣሎ ዶ? ኣሎ ዶ የለን? ኦኬ፣ እስኪ ጴጥሮስ ሓድሽ ኪዳን እዩ ትብሉ ሰባት። ብሉይ ኪዳን ድዩ ሓድሽ ኪዳን? ክጅምር ከሎ ከም መልእኽቱ ክነግረኩም። ኣብ ሙሉእ ዓለም ፋሕ ድበልኩም ከምዛ ናትና ዝዓይነታ እምነት ትኻፈልኩም ቅዱሳን ኢሉ ጀሚሩ። ውርድ ኢሉ ከዓ ከምቲ እቲ ድጸውዐኩም ቅዱስ ድኾነ ቅዱስ ኩኑ። ስለዚ ናይ ሎሚ ጴንጤ እዚኣ ጸጋ እያ፣ እዚኣ ከዓ ሕጊ እያ ኢሉ ፈልይዋ ኣሎ። ንዚአ ሰብ ኣይፈልጥን ይብለኩም ዘለኹ። ኣብ ጳውሎስ ግዱ ስለ ቆሮንቶስ ብዙሕ ምስ ተዛረበ ክጅምር ከሎ ቅዱሳት ክትኾኑ ትጸዋዕኹም ምስ በለ ኣባኹም ምንዝር ኣሎ፣ ኣባኹም ምፍልላይ ኣሎ፣ ኣባኹም ዓመፅ ኣሎ፣ ኣባኹም ከምዚ ምግባር ኣሎ። እዚ ዶ ቆልዑ ምዃንኩም ኣይኮነን፣ ስጋውያን ምዃንኩም ዶ ኣይኮነን ደርኢ ምስ በለ፣ ክዓጽዎ ከሎ ግና ኣሻክራ ባያባ። ንስኹም እሲ ኢልዎም፣ ኣታ እስከ ኣሜን በሉ ሓንሳብ። እቲ ናይ መጀመርያ ቅዱሳን ምዃንኩም፣ እቲ ናይ መጀመርያ ጽዋዓት ምዃንኩም፣ እቲ ናይ መጀመርያ ናይ ኣምላኽ ኣጀንዳ ነቲ ኣብ መንጎ እትይዎ ደሎ ሕጊ ይኮነን ዝዛረቦም ደሎ። ሕጊ ግዝረት እዩ። ሕጊ ሰንበት እዩ። ሕጊ ኪዳን እዩ። ናትጻረፍካ ኣይትጻረፍ ድብለካ ሓውካ ረኺብካ ግን ጸጋ እዩ ዝዛረበካ ደሎ። ኣለኹም ደምሳይ? ንዓመፅካ ኣይትዓምፅ ድብለካ ሓውካ ጸጋ እዩ ዝዛረበካ ደሎ። እቲ መጽሓፍ ከምኡ እዩ ተጻሒፉ። ስለዚ ረይዎ፣ እቲ ብህይወት ትጸዋዕኻሉ ናብራ ንኽትነብር ጋይዳንስ እዩ መሊኡ ደሎ ሓድሽ ኪዳን። ስለዚ ተቐደሱ ክብለኩም ከሎ ብምቕዳስ ኢኹም ትጸድቁ ይኮነን ድብለኩም። 166 ጥራን ኣብ ሮሜንን ኣብ ኤፌሶንን ተቐደሱ ድብል ኣሎ። ደው በሉ ድብል ኣሎ። ጽንዑ ድብል ኣሎ። ጻውዒትኩም ኣጽንዑ ድብል ኣሎ። ኣይትዓምፁ ድብል ኣሎ። ቀደም ትመላለስኩሞ ኣይትመላለሱ ድብል ኣሎ። ስለዚ እዚ መጽሓፍና እዚ ሕግን ጸጋን፣ ሕግን ጸጋን ድዩ ሓዋዊሱ ደሎ ሓድሽ ኪዳን? ኖ። ብክርስቶስ ኢየሱስ ዝተባረኩም ንስኻትኩም ዓመፃ ንኸይትገብሩ በረኸት ኣትዩኩም እዩ ድብሎም ደሎ። ንኸይትጻረፉ ኣታ በረኸት እግዚኣብሔር ኣባኹም እዩ፣ ህይወት እግዚኣብሔር ኣባኹም እዩ፣ ብእምነት ንበሩ እዩ ድብሎም ደሎ። ኣለኹም ደምሳይ? እቲ ዝጸውዐኩም ቅዱስ እዩ እሞ ኣመንዝራነት ንዓኹም ኣይምልከተኩምን እዩ። ተዘይኮይኑ ግና ኣታ ቅዱሳን ከለኹም ብሩኻት ከለኹም ብምምንዛር ምኽንያት ብዙሕ ነገራት ትስእኑ ኢኹም እዮም ድብሎም ደሎ። ኣለኹም ደምሳይ? እምበር ኣይተመንዝር ድብል መዓት እዩ። እስኪ ብሓድሽ ኪዳን ኣይተመንዝር ድብል ድረኹም። ከያመንዘርካ ጽደቕ ድብል ግን የለን። ንጻዲቕ ሰብ ትጸሓፈ እዩ። ንቅዱስ ሰብ ትጸሓፈ እዩ። ንናይ እምነት ሰባት ትጸሓፈ እዩ። ቦታኻ ኣይኮነን እዩ ድብል ደሎ። ስለዚ ረይዎ፣ ጸጋን ሕግን ንፈልየሉ መጽሓፍ ቅዱስ ፈላሊና ምዕራፍ ክንድዚ ከምዚ እዩ፣ እዛ ጥቕሲ እዚኣ ከምዚኣ፣ እዛ ጥቕሲ እዚኣ ከምዚኣ ብምባል ንኣምላኽ ጋይድ፣ ባይ ዘ ወይ ክነግረኩም፣ ክትምርሑ ደኣ እምበር ክትመርሑ ኣይተፈጠርኩም። ኣይትምርሕዎ ነዚ መጽሓፍ እዚ። ክትእዘዙ ደኣ እምበር ክትእዝዙ ኣይተፈጠርኩምን። ኣይተኣዝዝዎ ነዚ መጽሓፍ እዚ። ብመንፈስ ቅዱስ ጋይዳንስ ኣሜን ክንብል ደኣ እምበር ኖ ክንብል ኣይተፈጠርናን። ኖ ኣይትበልዎ። እስኪ ድሰምዐኒ ሰብ። ስለዚ ዘይግብአካ ቦታ ኣይትኹን እዩ ድብለና ደሎ እምበር ብተግባር ጽደቕ ድብል ሓድሽ ኪዳን የለን። ጸሊኻ ጽደቕ ድብል የለን። ከይዘመውካ ጽደቕ ድብል የለን። ንጻዲቕ ግን ኣይትዘምው ትብሃለ። ንጻዲቕ ግን ኣይትስረቕ ትብሃለ። ንጻዲቕ ግን ኣይትዓምፅ ትብሃለ። ንጻዲቕ ግን ኣታ ሰብ ፍሬኻ ሙሉእ ይኹን ድትብሃለ ናይ ሓድሽ ኪዳን ናይ ጸጋ ትምህርቲ እዩ እዚ ትምህርቲ እዚ። ስለዚ ብዙሓት ሰባት ጸጋ ድመስሎም ደይብካ ኢኻ፣ ተዓዊትካ ኢኻ፣ ተቐዲስካ ኢኻ። ድሕሪኡ እቲ ሰብ ተኾርዩ ኣይትኹርይን ኢኻ። ከይዘርእሉ እያ፣ ሕጊ ከይምህርዎ እያ። እታ ቤተ ክርስቲያን ኣብ ክንደይ ሓሸውየ፣ ኣብ ክንደይ ባእሲ፣ ዋላ እቲ ፓስቶሮም ብክንደይ ባእሲ ቂም ሒዙ ከሎ ኣይዘርእዎን እዮም። ስማዕ፣ ኣይትቐልድ። ክቡር መጽሓፍ እዩ ተዋሂቡና። ናይ ጸጋ መጽሓፍ እዩ ተዋሂቡና። ናይ ክብሪ መጽሓፍ እዩ ተዋሂቡና። ኣምላኽ መንገድና ኩሉ ክቐንዐና፣ ኣብ ህይወት ክንነብር እዩ ተዋሂቡና። ድጸውዐኩም ቅዱስ ካብ ኮነ፣ ቅዱስ ናብራ ብምንባር ዘርእኹም ንዘለኣለም ቅዱስ እዩ። ስለዚ ተቐደስ እዩ ድብለካ። ጸጋ እዩ። ካብቲ ቀደም ንሰርቆ ድነበርና፣ ካብቲ ቀደም ንሰይጣን ርእስና ሂብና ንነብረሉ ናብራ ወፂና፣ ኣቱም ሰባት ምስ እግዚኣብሔር ክንነብር ከለና ብድሕሪኡ ስራሕ ብላዕ፣ ነቲ ዘይብሉ ምእንቲ ክትህብ ከዓ ብኢድካ በረኸት እዩ ድብለካ። እቲ ዝሰርቕ ነበረሲ ሰሪሑ ንኻልኦት ዝህበሉ ኣታ ይስራሕ ደኣ እምበር ድሕር ደግም ኣይስረቕ እዩ ድብለካ። ስለዚ ኣብዚ ሰዓት እዚ ቤተ ክርስቲያን ፈላልዮማ፣ ናይ ሕጊ ሰባኺ፣ ናይ ጸጋ ሰባኺ፣ እዚ ኩላ ችግር እንታይ ተኢልኩምኒ፣ ሕጊ ሓበሻ ኣይተረድኦን። ሕጊ ክዳን ምዃኑ ኣይተረድኦን። ሕጊ እንታይ ይብል ኣሎ ኣይተረድኦን። ስለዚ እንታይ እየ ዝብል ዘለኹ እምበኣር፣ ብሩኻት ኢና፣ በረኸትና ብክርስቶስ ኢየሱስ ዝረኸብናዮ ጽድቂ እዩ። ካብ ተባረኽና ከም ኣብርሃም ደርጓዕጓዕ እናበልና ዲና፣ ገለ እናበልና ዲና፣ ኣብታ በረኸትና ደው ኢልና፣ ኣብርሃም ድማ 100 ዓመቱ ኣመነ ካብ ትበሃለ፣ ኣነ 100 ዓመት ክትኸዱ ኣይደልየኩምን እየ። ሕጂ ኣብ ጽድቂ ኮይንኹም እመኑ። ሕጂ ኣብ ቅድስና ኮይንኹም እመኑ። ሕጂ ኣብ ፍቕሪ ኮይንኹም እመኑ። ሕጂ ኣብ ምእዛዝ ኮይንኹም እመኑ። ሕጂ ኣብ ህይወት ኮይንኹም እመኑ። ሕጂ ሕራይ ብምባል እመኑ። ሕጂ ኣታ ትተዋህበኩም ፍረ ኣፍርይዎ። ኣብ ዓመፃ ኮይንኹም ኣይትንበሩ። ብሩኻት ኢኹም፣ ኣይናትኩምን እዩ፣ ኣይተዋሃበኩምን እዩ። ዓመፀኛ ውሉድ ክንኾን ኣይጸውዐናን። ከም ድሌትና መጽሓፍ ቅዱስ ብድሌትና፣ እዚ ናተይ፣ እዚ ናይ ብሉይ ኪዳን፣ ሓድሽ ኪዳን፣ ሓድሽ ኪዳን እዩ። ብሉይ ኪዳን የብሉን። ኣፍቅር ተይልካ ኣፍቅር እዩ፣ ሕጊ ኣይኮነን፣ ጸጋ እዩ። ተኣዘዝ ተይልካ ጸጋ እዩ። ስማዕ ተይልካ ጸጋ እዩ። መብዛሕቱ እንድሕር ርኢኹሞ ናይ ጋይዳንስ መጽሓፍ እዩ ብምሉእ ሓድሽ ኪዳን መሊኡ ዘሎ። ስለዚ እንታይ እየ ክብል ደልየ እምበኣር፣ ኣምላኽ ብዘይ ሕጊ ክንብል ከለና፣ ብዘይ ሰንበት፣ ብዘይ ግዝረት፣ ብዘይ ምንም ነገር ብክርስቶስ ኢየሱስ ባሪኹና እዩ፣ ማለት ኣጽዲቑና እዩ። ካብ ጸደቕና ኣብ ቅድሚኡ እንከንን ነውርን ደይብሉ ገይሩ ካብ ኣቐመጠና ንነብሮ ናብራ ብእምነት። እስኪ ሓንሳብ ብእምነት በሉ። እስኪ ብእምነት። ንኸይትሓሙ ብእምነት ንበሩ። ንበረኸት ብእምነት ንበሩ። ሓጢኣት ንኸይትገብሩ ብእምነት ንበሩ። ንኽትእዘዙ ብእምነት ንግበሩ። ያዕቆብ ኩሉ ትዕግስቲ ዶ ኣይኮነ ይጽሒፍዎ ደሎ? ዕጉሳት ናይ እምነት ሰባት ኩኑ። እምነት ማለት ዝዕገስ ሰብ እዩ። እናጻረፍካዮ ወይ ድብለካ ኣይኮነን። ኣለኹም ዶ ምሳይ? ባይ ዘ ወይ ብሩኽ እየ። ከምዚ ገይሩ ዝምህረኩም ሰብ የለን። ከም ድልየቱ ድዕምፅ ሰብ ናይ እምነት ሰብ የለን። ናይ ጸጋ ሰብ የለን። ከም ድልየቱ ድመፀሉ ድዛረብ ሰብ ናይ ጸጋ ሰብ የለን። ጸጋ ህይወት እዩ። ስለዚ ረእይዎ እምበኣር ኣብርሃም ብናጻ እምነት ተቐቢሉ ብድሕሪኡ ተሪኢኹሞ ግን ይኸድ ናብ ግብፂ ትመለስ ይብሎ ይምለስ። ንስኻ ከዓ ትመለስ ነግረካ ኣለኹ። ናብ ኣጋር ይኣቱ ውፃእ ይብሎ ይወፅእ ውፃእ። ኣባርራ ይብሎ የባርራ ኣባርር። ኣለኹም ዶ ምሳይ? ኣነ ምሳኻ እየ ኤልሻዳይ እየ ኣብ ቅድመይ ትመላለስ ይብሎ ኩላ ነገር ደብርዩ ኣብ ቅድሚኡ ይመላለስ። ኣብ ቅድሚኡ ይፀውዒካ ኣብ ቅድሚኡ ትመላለስ። ተዘይኮይኑ ግን ስርዓት ዘይብሉ ጴንጣ ይትኹን ሓደራኹም። ጸጋ ብደይ ቦትኡ ይተእትይዎ። ናይ እግዚኣብሔር ቃል ክቡር እዩ። ኣምላኽ ከዓ ዓብዪ እዩ። ንኸንቱ ህይወት ኣይፀውዐናን። በብመንገድና ክንኸይድ ኣይፀውዐናን። ፕሬዝ ጋድ። ብሩኽ መፅሓፍ እዩ። ስለዚ ብሩኻት ኢና ኣብ በረኸት ንነብር። ኣብ በረኸት ዝነብር ሰብ ከዓ ዓመፀኛ ልቢ የብሉን። ዘይእዘዝ ልቢ የብሉን። ብፍቓዱ ድኸድ ልቢ የብሉን። ንመንፈስ ቅዱስ ድግዛእ ልቢ እዩ ዘለዎ። ስለዚ ሓደራኹም ህይወት ካብ ረኸብኩም፣ ጽድቂ ካብ ረኸብኩም፣ ብዘይ ምንም ነገር ኣምላኽ ካብ ሃበና፣ ንዓኣ ነፍረየላ ህይወት እግዚኣብሔር ኣብዛ ምድሪ ከጽንሐና ከሎ፣ እታ ንዓኣ ትምጥን ህይወት ክንነብር እዩ ጸዊዕና። ስለዚ ኣብ ህይወት ዘሎ ሰብ መገዲ ህይወት እዩ ድመርጽ። ኣብ ቅድስና ተጸውዐ ሰብ መገዲ ቅድስና እዩ ድመርጽ። ኣብ ፍቕሪ ተጸውዐ ሰብ መገዲ ፍቕሪ እዩ ድጸምዕ። ተዘይኮይኑ ግን እግዚኣብሔር ምስክረይ ሰብ ድዞሮ እዩ ድዓጽድ። ወዲኤ ኣለኹ። ንዚ ጎይታ ክብሪ ሃብዎ።